أخو خين كيفتني يا ماي تسمعوني لكم هلو سانقال حوي ورد الله كي تتصاقم ماي بشهر هلا دكتورة سارة تسمعوني لكم ده مرحبا برتحت سامعك كلنا حراي ثانك يو حراي ويلكم بلو أما دمنا خنا أعطينا مني ريت كنا قدامنا التارم حايل من إسي سمر فور جست أنا سلزلو لو معنتي حطوا خبز نقبرينا مال حايل من إسي الله هذا كبر حاو أوكي تم فيسبوكنا كلكم أنا بسمر فور جست خنكم تكاتاتلونا دلهم مو يعني لنا قاعد حنص أخم كون تم فيسبوك زلهم شرايط حما أموني حايل من إسي ناوخا مدرخ كبر حاو مقتو تقبر له ثانك يو حدنتنا اسمع كله تسفى قبل سلام جزانا سلام اب روم سمر فور جاستس اند ديموكراتي سلام فيسبوك كنت كاتاتلنا لهم بعبي وقع سلام انكم عاد حمد اخم كبرات اغايشنا مشانا انت لهم ايدكم محاف كتبلو متان تن اسمات اتيكم لند لهم كيح كان العلالكم اوكي ثانك يو كبر حونا سنغال اندحر كلكم على لكم صبغوا نيرو نايلومي مدبنا كبرات تخاتاتنتنا سلست هاجراويان اغايش قربنا لنا ارستي نايلومي حيزوم مصيوم زلو اغايشنا هاجراو سنيت ندحنت حزبن هاجرن زبل سفح حزباوي حتوي نزي حيزوم قريبهم زلو كبرات اغايشنا دكتور سارة عقباي كومون آتو سنغال ولدت نساء حونا دكتور إبراهيم سراجم كمتي كل شيء عن قبره نقال لكم من تلاليكم منها قال لي أمون زي تلالينا خلو سلازقولو حسر بالي نفسكم على لكم مس سماعنا نابتي سفي حرست حسكم ومسكم زلكم حجراو سنيت ندحنت حزبنا حجرن زبل عرستي كتعاتو حجون دقيمة بشمين بشم جزا حدرجة قانونان أما حضرتان تخاتاتنتنان انكو عاد حن مساهم قبلكم أفقد لي مدرخ نعكم تسامعكم منكم جميرو منكم قتل اندا ترى لكم التمدرخ نعكم قديفناكم على كبرات عايشنا ثانك يو اوكي انت زي تقاقي سلستيهم اي حل قلنا لكم لنا ولا ليديز فيرست انتنا كمان دو سارة عقباي فتنيا مايكي كوميلكم من بصوتا نتي مدرخ قصلو نعاكم مايكروفون شمي سارة عقباي بهال بمجمريا يغني لنا أبزي متينا خنزارب عدمكم ناس فقدكم لنا بتعامي يمسكن شمي سارة عقباي بهال أب ولهم من البات أبزي ناي نتورك أوف إيرتريان وومن وي مربب إيرترا عندك أنستيو تفلت أنتخونو أب كتما مانشستر يزقمت مس سنيت كا أبز قربا جزء خام سنيت كسرح صنيحي لخو بسترفة زي حجي نتيم بزقتي كبد فلومي سنغال وين دكتور إبراهيم نقدر لالي نفسهم كبد فلكمي هو أنا شيء دران غير دوغداغ أغرو سمع دلخو ملكت كبر لي سمع دلخو حراي شمي سنغاليو
ቅድሚ ሕጂ ብዙሕ ግዜ መፅአ ስለ ዘለኹ ብዙሕ ምፍላጥ ዘድልየና ኣይመስለንን ዝኾነ ኮይኑ ኣቐዲመ ግን ንኣመሓደርቲ ሕድሪ ጀጋኑና ኣቐዲመ ኣብዚ ፓልቶክ መፂና ርእቶና ከነፍስስ ስለ ዘፍቀድኩምና ምስጋና ልዑል ምስጋናና ከነቕርብ ንፈቱ ኣስዒበ ከዓኒ ንሰማዕቲ ናይ ሕድሪ ጀጋኑና ብምልኦም ኣብ ላዕለን ኣብ ታሕትን ዘለኹም ከመይ ቀኒኹም ድሓን ደለኹም ሰላም እንቋዕ ብድሓን ተራኸብና ስለዚ ሎሚ ንሃገርና ዘገድስ ኣጀንዳ ሕቶ ሒዝና መፂና ኣለና ክንዛተም ሰኻትኩም ስለዚ ንመፈተኒ ናይዛ ማይክሮፎንን ንመእተውን ዝኸውን ገይረ ኣለኹ ስለዚ ዶክተር ኢብራሂም እንተደኣሉ ኮይኑ ክፋለጠና እንተዘይኮነ ምስ መፀ ጀይረና እዩ ክንድውለሉ Okay, thank you, Kubur Gashana Sengal and Sarah, Dr. Sarah. I think Dr. Ibrahim Suraj Abiatullah Khon, Mike Abiatullah Khon, Dr. Ibrahim Suraj. هو حيل حوي حزواني رندي عن طوي إذا كحفا بالله ريد أوف قبل الكا دكتور سراج يأتوا له حجي إذا كحفا بالله موني مفتح قرناتي أمسلني مفتح قرناتي أوكي حرة أو أتمنى دا يلبيتوا قبل القدف نابا خامد راح كور الو تسمعون الله الو يسمع له هو تسمع الله دكتور رسرة اوكي اوكي يسمع عند حردا له خوينس حدا ملكت يقبر له يس يبلني كجمر اوكي فلما كلكم ايرتراويان ابزي حدري جغانونا كتسمعوا مصيخم دلخم انكو عدحان مصاخو مبل انا شمي ابراهيم سراج يزبحال لما عنتي مصي دلخو قدم حجيكوا بتدغاغامي مصي نيرنا لما عنتي مصي دلخو جن ابال ناي اريتريان سينيت ستادي جروب زبحالو ويكا سنيت ناي مصنعتي غجله زبحالو نعوم وكيله مصي دلخو سنغال مأتو غيرولو سمعيو نيره كمتي كلهم تفلطوا سنغال ونتقيسوا يخونيو اما مጨረሻ ندليا دلنا اتا زتواحده ناي مسغاغري قوام السان تغيرناسي دحري اسياس كاب سلطان ملغاسو بخمي كن محاضر تبل تاشمون عان مملاس ግን قدمي نابتي حانصيصو دلو ناي حبار ويكا ناي زتواحده ناي مسغاغري قوام قدمي مزرابنا قال معالت خزربولي يسو نابزي ناي حبار قوام نغبر يلو زبصحنا ነገራት እንታይን የሚለህ ጠቀስ ኮሚልና ክንጠቅስ እንተዳ ኮይና ቀሪ ክንርዳ ክንከላለና ኣብ ኤርትራሲ እንታይ ሽግር ስለዘጋጠመ እዩ እንታይ ጸገም ስለዘጋጠመ እዩ ኣብ ኤርትራ እዚ ናይ ሓባር ዲዩ ናይ መሰጋገሪ ዲዩ قوام ንብሎ ዘለናሲ ንምንታይ ይደልልና ክንሓትት ኣገዳሲ እምባር ኣብዚ ጉዳይ እዚ ደብፀሓና ሰለስተ ነገራት ኢና ክንርኢ ሓደ ኣብዚ ሰዓት እዚ ፖለቲካዊ ኩነታት ናይ ኤርትራ ከመይ ኣሎ ማሕበራዊ ኩነታት ናይ ኤርትራ ከመይ ኣሎ ኢኮኖሚያዊ ኩነታት ናይ ኤርትራ ከመይ ኣሎ ነዘን ሰለስተ እዚአን ምስ መመና እምባር መጻኢ ዕድላት ናይ ኤርትራ ፖለቲካውን ማሕበራውን ኢኮኖሚያውን ከመይ ይመስል ኣሎ
ስለዚ ነዚ ኩነታት ናይ ኢኮኖሚን ናይ ማሕበራውን ናይ ኢኮኖሚያዊን ጉዳይ ኣብ ኤርትራ እንተደኣ መርሚርናዮ ናይ ብሓቂ ለውጢ ከም ዘድሊ ዝሕብር ኩነታት እዩ ዘሎ ሕጂ ሎማዓንቲ መፅየ ዘለኹ ኣክቲቪስት ኮይነ ይኮንኩን መፅየ ወይ ከዓ ናይ ፖለቲካ ተንታኒ ኮይና ኣይኮንኩን መፅየ ሎሚ መፅየ ዘለኹ ብዓይኒ ምሁር ወይ ከዓ ብዓይኒ ምሁራት ኣብ ኤርትራ ናይ ብሓቂ እዚ ወድዓዊ ፖለቲካታት ማሕበራዊ ኩነታት ኢኮኖሚ ኩነታት ከመይ ኣሎ ነዚ ድለ ዘሎ ከዓ ንመፃእሲ መፃኢ ናይ ኤርትራ እንታይ ኤርትራ ብፅቡቅ ኩነታት ዲያትያ ደላ ስለዚ ነዚ ንምፍላጥ እዛ ናይ ስኒት ናይ መጽናዕቲ ግሩፕ እስከምባር እዘን ሰለስተ ፖለቲካውን ማሕበራውን ኢኮኖሚያውን ኩነታት ናይ ሃገርና እስከ ንምዘነን ተባሂልና እምበር ሕጂ ክንመዝነን እንከለና ማለት ከም ታበና ኣይኮንናን ክንመዝነን መዕቀኒ ናይ ሕቡራት መንግስታት ናይ ኢኮኖሚ መዕቀኒ ሕቡራት መንግስታት ዝጥቀሙሉ ናይ ኢኮኖሚ መዕቀኒ ናይ ማሕበራዊ መዕቀኒ መርትዖታት ሒዝና ኢና መፂና ዘለና ስለዚ ዶክተር ኢብራሂም እታ መእተዊት ስለ ዘይገበርክዋ መታ ንፅርቲ ክትኮነሎም ናብታ ቀንዲ ርእስትኻ ክትመፅእ ቅድም ንእሽተይ መእተው ንክገብር ዕድል እንተትህበኒ ድሓር ክትሓሓዝ መታን ኢለ ሃራይ ጽቡቕ እምበዓር የሕዋት ከምዛ ዶክተር ኢብራሂም ክብላት ፀንሐ ናብኡ ክንኣቱን ዲና ዶክተር ኢብራሂም ሓደ ክፋል ሒዙሎ ዶክተር ሳራ ሓደ ክፋል ሒዛላ ኣነ ከዓ መእተው ክገብር ንሎሚ ናይ ስራሕ ምቅሊት ሒዘ መፅየ ዘለኹ መታን ንኩልና ክርዳእና ነቲ ዶክተር ኢብራሂምን ዶክተር ሳራን ዘቕርቡልኩም ኣርእስቲ ብግቡእ መታን ኩልና ክንርድኦ ንእሽተይ መእተው ክገብር እየ እዛ መእተዊት እንታይ እያ ናይ ጉጅለ መጽናዕቲ ኣለና ክንብል ፀኒሕና ናይ ኤሪትራያን ሲኒት ስታዲ ግሩፕ ንበሃል ጉጅለ መጽናዕቲ ሲኒት ኤሪትራውያን እዛ መጽናዕቲ ጉጅለ እዚኣ ከመይላ ተመስሪታ እንታይ እዩ ትቐንዲ ዕላማኣ እንታይ ክትገብር እንታይ ክትዓምም እያ ደልያ ዘላ ናብ ዝብል እንዲ ዘእትወና ንዓኣ ዝምልከት ንእሽተይ መእተው ክገብረልኩም መታን ዳሕራይ ሕቶታት ከይበዝሕ ኢለ እዛ ናይ መጽናዕቲ ሽማግለ ወይ ጉጅለ ትበሃል ዘላ ኣመሰራርታኣ ብኸመይ ተጀሚሩ ንዝብል ከማኻትኩም ናይ ፓልቶክ መሓዙት እዮም ኣበጊሶማ ኣብ ዝተፈላለየ ፓልቶክ ዘለው ብፆት ተኣኻኺቦም እዚ ዘለናዮ ኩነታት ጽቡቕ ኣይኮነን ገለ ነገር ክንገብር ኣለና ስለዚ እንታይ ንግበር ንዝብል ብውሕዱ ኣብ ሲኒት ፌስቲቫል ኢሎም ተኣኻኺብናሲ ሕድሪ እዚ ደላይ ፍትሒ ብምሉኡ ብሓንሳእ ክዘናጋዕ ክውዕል ክኽእል ኣለዎ ዝብል ኣብ ደንቨር ቅድሚ ዓመት እንፈርኣና ኣከባቢ ነቲ ስራሕ ተበጋጊሶም ሒዞሞ ካብኣቶም ከዓኒ ሰለስተ ጉጅለኣ ኣባላት ገይሮም ንፖለቲካዊ ጉዳይ ናይ ሃገርና ዝምልከት ከዓኒ እንታይ እንተገበርና ይሓይሽ ኢሎም ሕጂ እዞም ናይ ሲኒት ፌስቲቫል እንዳተባህሉ ዝግለጹ ብዙሓት ስለዝኾኑ ኣሽማቶም ክረቁሕ ከፀግመኒ ስለ ዝኽእል ገለገለ ትፈልጦም ኣባላት ስለ ዘለዉ ግን ሓደ ብሓደ ክገልጾም ይኽእል እየ እዞም ኣባላት እዚኣቶም ብፍላይ ነታ ናይ ፖለቲካ ጉዳይ ዝምልከቱ ዝነበሩ ወዲ ኸሊፋ ኣስመሮም ተወልደ እዚኣቶም ዝመሰሉ እዮም እታ ዓባይ ግሩፕ ናቶም ከዓኒ በዓል ኢድሪስ በዓል ቅናፍና ካልኦት እውን ብዙሓት ዘለዎም እዮም ስለዚ እዚኣቶም እዮም ኣበገዝቲ ናይቲ ጉዳይ ስለዚ ናይ ፖለቲካ ዝከታተሉ ዝነበሩ ሰለስተ ሰባት ምስ ተወኮስና እንታይ እንተገበርና ይሓይሽ እንታይ እንተተገብረ ይሓይሽ ንዝብል ምስኦም ተመያይጥና እንታይ እያ ኣሰራዳዳእና ኣላ ህዝቢ ኤሪትራሲ ሃገራዊ ሲኒት ሲኢኑ ኣሎ ሃገራዊ ሲኒት ስለ ዘይብልና ኢና ከም ደቂ ዛግራ ተበታቲና ተሪፍና ዘለና ስለዚ ክንጥመር ኣለና ሓድነት ክንፈጥር ኣለና እንዳተባሃለ ብዙሕ ግዜ ተፈቲኑ ንፈሽል እንታይ እዩ እቲ ምክንያት ንዝብል ሕጂ
ናይ ኣካል ምትህንፋጽ ይመስለና ነይሩ ሓድነት ብዙሕ ግዜ ኣካላዊ ምትህንፋጽ ንተኣከብ ንብል ኣተሓሳስባና ስለዘይ ተኣከበ ግን ኣብ ሳለስተ ከይጸናሕና ከኣኒ ንብተን ስለዚ ኣቀዲሙ ክመጽእ ዘለዎ ጉዳይ ናይ ኣተሓሳስባ ሓድነት እዩ ክቅድም ዘለዎ ስለዚ እዛ ሃገራዊ ሲኒት ትበሃል ዘላ ሃገራዊ ሲኒት ትብል ከም ቴማ ሒዝና ክንሰርሕ እስከ ንፈትን እያ ተባሂላ ስለዚ ምስኦም ኣብኣ ተራዳዲእና እምበዓረከስ እዚ ሓደ እዩ ሓደ ካብቲ ሽዑ ዘላለናያ እዩ ስለዚ ኩሉ ግዜ ብኣካል ጥራሕ ንተኣከብ ንብል ነርና ሕጂ ግን ናይ ኣተሓሳስባ ሓድነት ንፍጠር እዚኣ ቀዳመይቲ ካልኣይቲ እንታይ ናይልና ተበታቲኑሎ ህዝብና ተበታቲናሲ ክንዕወት ኣይንኽእልንና እንድሕሪ ከምዚ ዘለናዮ እቲ ስርዓት ደኺሙ ተለኽ እንዳበለ ኸማን ኣብታ ቦትኡ ክጸንሕ ይኽእል እዩ ስለዚ ነዚ ስርዓት እዚ ደኺሙ ከሎ ንሕና ንበዝሕ ንሕና ንል ንሳቶም ውሕዳቶም ዓመፅቲ እስታቶም ድኹማት ክነሶም ክሳዕ ሕጂ ተለኽ እንዳበሉ ይገዝኡና ኣለዉ ስለዚ ነዚኦም ደፊእና ክነውድቕ እንተ ደኣ ኮይና ተበታቲና ሓይልና ተበታቲኑ ስለ ዘሎ ዋላ ሓንቲ ኸነድማዕ ኣይንኽእልን ኢና ስለዚ ምትእኽኻብ እውን ከድልየና እዩ ናይ ኣተሓሳስባ ሓድነት ከድልየና እዩ ተኣኻኺብና እውን ተሳኒና መደባት ሓንፂፅና ተራዳዲእና ክንሰርሓሉ ኩነታት እውን ክህሉ ክኽእል ኣለዎ ካልእ እንታይ መፅያ እቲ ደንበ ፍትሒ ዝበሃልሲ ሕፅረታት ኣለዎ ስለምንታይ እዩ ክሳዕ ሕጂ ክቃለስ ፀኒሑ ክደክም ፀኒሑ ውፅኢት ዘይመስገበ ቃልስና በብዛሕትኡ ግዜሲ ኣድማዕን ውፅኢታውን ኣይኮነን እንታይ እዩ ትፀገም ንዝብል ከዓ እንታይና ተረዲእና ሓደ ዓብ ክፋል ናትና ክልተ ዓበይቲ ክፋል ናትና ጎዲሎም ኣለዉ ክልተ ዓበይቲ ክፋል እቲ ሓደ ዓብ ክፋል መን እዩ መንእሰይ እዩ ኣብ ዝኾነ ሰውራ ኣብ ዝኾነ ምንቅስቃስ ሞተርን መንኮርኮርን ኮይኑ ከገልግል እቲ መንእሰይ እዩ እቲ መንእሰይ ካብቲ ቃልሲ እንተ ደኣ ዘይተሳቲፉ ሞተርን መንኮርኮርን ዘይብላ መኪና ጌርካ ውሰዳ ሞተርን መንኮርኮርን ዘይብላ መኪና ኣብ ሓንቲ ቦታ ጥራሕ ጠጠው ምስ በለት እምበር ንቅድሚት ክትጓዓዝ ኣይትኽእልን እያ ስለዚ እዚ ንሕና ኣላሊናዮ ስለዚ ከመይ ጌርና ንሳቶም ኣብቲ ቀንዲ ጉቡእ ታርኦም ክፃወቱ እንታይ ክግበር ክኽእል ኣለዎ ተራናትና እንታይ ክኸውን ክኽእል ኣለዎ ዝብል ሕቶውን ዝምልሽ ክኸውን ክኽእል ኣለዎ ኢና ካልእ ግደ ምሁራት ኤርትራሲ ብጣዕሚ ብዙሓት ምሁራት ኣለውዋ እዞም ምሁራት እዚኣቶም ግን ኣብቲ ቃልስና ግዲኦም ኣብ ምፅዋት በኺሩ ይፀኒሑ ስለዚ ግደ ምሁራት ከመይ ጌርና ክንጥርንፎ ክንክእል ኣለና ስለዚ እቲ ሃገራዊ ስኒትሲ ነቲ መንእሰይ ጉቡእ ታርኡ ክንፃወት ክትፈጥረሉ ክትክእል ኣለዋ ምቹእ ሃዋሁ እታ ሃገራዊ ስኒት ንብላ ዘለና ከኣኒ በኺሩ ዘሎ ምሁር ጉቡእ ታርኡ ከመይ ገይሩ ክፃወት ክኽእል ኣለዎ ነቲ ቃልሲ ከመይ ገይሩ ክሕይሎ በቲ ፍልጠቱን ክእለቱን ነቲ ንካይዶ ዘለና ቃልሲ ከመይ ገይሩ ክሕይሎ ክኽእል ኣለዎ ስለዚ ንዕኡ ዝኸውን ከዓ ምቹእ ባይታ ክንፈጥር ክንክእል ኣለና ብዙሕ ግዜ ምሁራት ተነቀፍቲ እዮም ምሁራት ይብል ኣለኹ ክኢላታት ማለት ብዙሕ ምሁር ኮይኑ ንሽግር ናይ ሕብረተሰብ ብግቡእ ክርዳእ ዘይክእል ንሽግር ሕብረተሰብ ተረዲኡ ፍታሕ ከምፅእ ዘይክእል ዋላ ብትምህርቲ ይፅገብ እምበር ከም ምሁር ጌርና ንክንወስዶ ግን የፀግመና ክኢላ ግን ክንብል ንኽእል እዞም ክኢላታት ንብሎም እንታይ እዩ ብተመክሮ እውን ክኸውን ክእል እዩ ኣብ ብረታዊ ቃልሲ ዝፀንሑ ኣብ ህዝባዊ ቃልስና ዝፀንሑ ንነዊሕ ግዜ እሞ ለባማትን ብሱላትን እንተ ደኣ ኮይኖም ንሽግር ናይ ሕብረተሰብና ፅቡቅ ጌሮም ከላልዩ ዝኽእሉ ነቲ ፀገም ከኣኒ ፍታሕ እማሚ ከቕርቡ ዝኽእሉ ኩሎም እዚኦም ከኣኒ ክኢላታት ጌርና ኣብ ሓደ ከነቕምጦም ክንክእል ኣለና ስለዚ ፀገምና ኣለልዮም ነቲ ፀገምና ዝኸውን ፍታሕ ከዓ ከምፅኡ ክኽእሉ ኣለዎም ስለዚ ነዚኦም ዝጥዕም ምቹእ ሃዋሁ ዱልዱል ባይታ ክንፈጥረሎም ክንክእል ኣለና ዝብል እዩ ነይሩ ስለዚ ሓደ ካብቲ ሽዑ ዝተረዳድኣናሉ ምስቶም ናይ ሲኒት ፌስቲቫል ዝበሃሉ ዘለው ብፆትኩም ናይ ፓልቶክ መሓዙት እንታይ ክግበር ኣለዎ ምስ በሉና እዚ እውን ክማላእ ክኽእል ኣለዎ ኢና ካብኡ ወፃእ ከዓ እንታይ ኢልና ቃልስና በዚ ንቡር ብዝኾነ ዓይነት ኣካይዳ እዚ ኮንቬንሽናል ቲንኪንግ ንብሎ እንታይ እዩ ልሙድ ብዝኾነ ዓይነት ኣሰራርሓን ኣካይዳን ኣብ ክንበፅሖ ንኽእል ነገር የለን ስለዚ ካብዚ ንቡር ዝኾነ ኮንቬንሽናል ቲንኪንግ ናብ ስትራቴጂካዊ ዝኾነ
ኣጣማምታ ዝላ ክንክእል ኣለና ስለዚ ካብ ኮንቨንሽናል ቲንኪንግ ናብ ስትራቴጂክ ቲንኪንግ ክትዘልል ክኽእል ኣለዎ እቲ ቃልስና ስለዚ ነዚ ከዓኒ ክትማላእ ክትክእል ኣለዋ ኢና ስለዚ እዚኣቶም ከም ዓበይቲ ፀገማት ርኢና ነዚኦም ከማልእ ዝኽእል ነዚኦም ፍታሕ ክህብ ዝኽእል እንታይ እንተገበርና እዩ ምስ በልና ባዕረከስ ሓንቲ ናይ ምሁራት መብዛሕትኦም ምሁራት ንብሎም ዝእከቡላ እዞም ምሁራት ዝበሃሉ ግን ፅባሕንኮ እቲ መንኮርኮርን ሞተርን ናይ ለውጢ መንእሰይ ካበልና ካብ መንእሰያት እውን ኣብኡ ኣትዮም ምስኦም ኮይኖም ከም ዝመሃሩሉ እዚ ተፈላለዩና ኣለና ንብል ኣለና ብዓቢኡ መታሕትን ከበሳን ኣስላማይን ክርስቲያንን ደቂ ኣንስትዮን ደቂ ተባዕትዮን ንኩሉ ዝሓቆፈ ኮታ ንሙሉእ ክፋል ሕብረተሰብና ዝሓቁፍ ዓይነት ናይ መጽናዕቲ ጉጅለ እሞ ንግበር ኣብኡ ጥራሕ ኢና እታ ናይ መጽናዕቲ ጉጅለ ኣብ ክሪ ጠረጴዛ ንኩሉ ፍልልያት ኣለኒ ዝብል ኣብ ክሪ ጠረጴዛ ጥራሕ መጺው ፍልልያቱ ከጽብቅ ክፍትን ክኽእል ኣለዎ ዝብል ኣካይዳ ኢና ተኸቲልና ስለዚ ፍልልያት ክህልወና ከም ኤርትራውያን ባህርያዊ እዩ ምክንያቱ እዛ ዓለም ንነብረላ ዘለና ንባዕላታ ዓለም ኣብ ፍልልያት እያ ትነብር እዞም ፍልልያት ከዓ ኩሉ ግዜ ግርጭታት እዮም ዝፈጥሩ ግርጭት ክንብል ክንደሊ ከለና ግርጭታት ናይ ድልየት ድርጭታት ናይ ሓሳባት ድርጭታት ናይ ጠለብ ከም ዝኣመሰለ እዩ ስለዚ ነዚ ግርጭታት እዚ ኣብ ኮፍ ኢልካ ኣብ ክርቢ ጠረጴዛ እንካን ሃባን ተባሃሂልካ ይህን ምሂን ተባሃሂልካ ጥራሕ ኢኻ ክትፈትሖ ትኽእል እዚ ምዕቡል ንብሎ ናይ ግርጭት ኣፈታትሓ እዩ ስለዚ እንታይ ኢና ንብል ዘለና ንሕና ከም ሕብረተሰብ ንሕና ኤርትራውያን ኣብ ዝተፈላለና ኢና ዳይቨርሲቲ ኣለና ብጾታ ብሃይማኖት ብገለ ብኩሉ ፍልልያት ኣለና እዛ ዓለም ንባዕላ እውን ኣብ ፍልልያ ትነብር ፍልልይሲ መናብሮና እዩ ብዘይ ፍልልይ ዝበሃል ነገር የለን ካበልና ፍልልያት ከመይ ገይሮም እዮም ክተዓርቁ ዝኽእሉ ንዝብል ግን ክሳዕ ሕጂ ካብ ኣርባዕታት ጀሚሩ እዚ ህዝባዊ ቃልሲ ናይ ኤርትራ ምዕቡል ርትዓዊ ዝኾነ ናይ ግርጭታት ታፈታ ሜላ ሒዙ ክሰርሕ ስለ ዘይፀንሐ እዚ ምብትታን በብእዋኑ ንእከብ ንፈላለ ስለዚ ሕጂ ነዚ ከነጥፍ እንተ ደኣ ኮይና እቲ ምዕቡል ዝበሃል ናይ ግርጭታት ኣፈታትሓ እቲ ምዕቡል ዝበሃል ናይ ኣተሓሳስባ ፍልልያት ንምፅባብ እትኽተለሉ ሜላ ኣብ ክሪ ኣብኢልካ ኩልኻ ይህን ምሂን ተባሂልካ ሽግርካ ክትፈትሕ ምስ እትኽእል ጥራሕ እዩ ዝብል እያ ነይራ ስለዚ ነዚኣ ከነማልእ ኢና ፈቲና ማለት እዩ እታ ቴማናትና ግን ኣብ መወዳእታ እንታያ ሃገራዊ ሴኔት ክንፈጥር ክንክእል ኣለና ሃገራዊ ሴኔት ናይ ኣተሓሳስባ ሓድነት ክንፈጥር ክንክእል ኣለና ኢልና ኢና ተበጊስና ስለዚ እዛ ናይ መጽናዕቲ ጉጅለ ትበሃል ዘላ ብዝተማልአ መልክዑ ንኩሉ ክፋል ሕብረተሰብና ሒዛ ንኩሎም ሽግራት ናይ ህዝብና በብሓደ በብደረጃ ንኽተለልዮምን ንዕኦም ዝኸውን ናይ ፍታሕ እማምን ሒዛ ንኽትቀርብ እያ ተበጊሳ እዚ ኩሉ ፃዕሪ ግን ንምንታይ እዩ እዚ ኩሉ ፃዕሪ ከምቲ ዓንተወይ ዝበልናዮ እዩ ኣብ መወዳእታ ቃልሲ እቲ ሞተርን ኩርኩርን መንኮርኮርን ናይ ቃልሲ መንእሰይ እዩ እቲ መንእሰይ ሓይልቲ ከነዕጥቆ ኢና ደሊና እዚ እዩ ትፀገም እዚኦም እዮም ቶም ፍታሕ እዚ እዩ ቁኑዕ ኣገባብ ቃልሲ እዚ እዩ ቁኑዕ ኣገባብ ስትራቴጂካዊ ኣጠማምታ ኢልና ክንዕጥቆ ደሊ ስለዚ ነቲ መንእሰይ ሓይሊ ንሕናቶም ዓበይቲ ኣያታቱ ከነዕጥቆ እንተ ደኣ ክኢልና ኣብ መወዳእታ ኣብ ዝሓፀረ ግዜ ኣድማዕን ውፅኢታውን ዝኾነ ቃልሲ ኣካይዱ ነዚ ዓማፂ ስርዓት ኣብ ዝሓፀረ ግዜ ክገብሮ ይኽእል እዩ ዝብል እምንቶ ሒዝና ኢና ንኸይድ ዘለና ስለዚ እቲ ናትና ናይ መወዳእታ ሸቶ እንታይ እዩ ነቲ መንእሰይ ንምሕያል ነቲ ክቃለስ ዝብል ዘሎ ንምሕያል ብሓፈሽኡ ከዓኒ ንህዝብና ዝተማልአ ሓበሬታ ክረክብ እሞ ካብቲ ዝተማልአ ሓበሬታ ምርኩስ ገይሩ ንዕኡ ዘዋፅኦ መንገዲ ንኽስእል ንኽቃለስ ናብ ግምት ዘእቱ እዩ ስለዚ እዚ ናይ ጉጅለ መጽናዕቲ ካብ ዝጅመር
حدا عمتن 6 ورحن غير الله او وشت زي عمتن 6 ورحن حجي دارغا بب حدا بب درجه اندا جبرنا خيلنا سرحنا اصافيفنا حجي ناب حزب نقرب علينا اتم سرحنا يوم سرحات انتايوم ناب حزب خنلاليوم نقرب علينا نحنا وحدات ايخونن بزحاتينا لعل سالاسا زخون كإلاتاتنا تأكيبنا مصنعتنا كايد زلنا اذوم نحنا نكايد زلنا مصنعتي امود اتو وحدات ايكونن يلندي ግን نحنا انتاينا نبل زلنا نحنا زصنعنايو ناي مጨረሻ ውዱ ኢልና ግን አይናአምንን بدحريو خالኦት كإلاتات አለው ምሳና ክሳዕ ንግዚኡ ምሳና ክሳተፉ ዘይከአሉ ዘይጠርነፍናዮም ግን ብዙሓት ክኢላታት አለው ስለዚህ እዞም ክኢላታት እዚአቶም ከአኒ እቲ ንሕና ዘጽናዕናዮም መጽናዕቲ ከነቅርበሎም ንዑ ከአንሳቶም ሪኦም ገምጊሞም ናይ መምሕያሽ ርእይቶ ከቆምጥሉ ስለዚህ ንሕና መበገሱ ዝኸውን ሓሳባት ሒዝና ንቀርብ ኣለና ካልኦት ልዕልሚ ዝኾኑ ኣትሚት ዝኾኑ ክኢላታት ከአኒ ካብ ሙሉእ ዓለም ካብ ኩሉ ክፋል ሕብረተሰብና ተሳቲፎም እንደገና ከም ዘህብትምዎ ንምግባር ይትጻዕሪ እዚ ክልቲኡ ምስተወደአ 4 ሰነዳት ኣለዋና እዘን 4 ሰነዳት ሒዝና ንጁላይ 5-6 ኣብ ቤይ ኤርያ ዓቢ ሃገራዊ ኮንፈረንስ ከነካይድና እዚ ኮንፈረንስ እዚ እዘን ሰነዳት እዚኣተን ገምጊሙ ዘመሓየሽ ኣመሓይሹ ክጎድል ዘለዎ ኣጉዲሉ ኣብ መወዳእታ ንደንበ ተቃውሞ ከም መምርሒኡ ገይሩ ዝጥቀመለን ሰነዳት ገይረን ከኣመጥ እዩ እዚአን እንታይ ይሕግዛና እንተዳልና ዘን 4 ሰነዳት ቃልሲ ክትጅምር ክትደለኸለኻ መጀመርታ ዘገድሰካ ነገር እንታይ እዩ ዝኾነ ቃልሲ ከተካይድ ዝኾነ ዕማም ክትሰርሕ እያ ክትብል ክትደለኸለኻ ዝኾነ ፕሮጀክት ክፍፀም እያ ክትብል ክትደለኸለኻ መበገስን መወዳእቱን ክትፈልጥ ክትከኣል ኣለካ ስለዚ እዘን ሰነዳት እዚኣተን ሓደ ካብቲ ንዓና ኣበርክቶ ዝህባና ከም ደንበ ተቃውሞ ኣተሓሳስባና ኣብ ሓደ ገይረን መበገሲናን መዕለቢናን ንጹር ዝኾነ መዕለቢና ዝሓለፈ ግዜ እኮ ኣብ ግዜ ብህዝባዊ ቃልሲ መግዛእታዊ ገዳማዊ መግዛእቲ ምስዓርና ኩሉ ፀገምና ሽዑ ዝፍታሕ መሲሉና ነይሩ መግዛእታዊ ገዳማዊ መግዛእቲ ምስዓርናዮ ግን ኣንፈት ኣጥፊና ንጭብጦ ሲኢና ንጭብጦ ምስዓና ከም ህዝብን ከም ሃገርን ኣብ ግለሰብን ኣብ ውልቀ ሰባትን ኣብ ውድብን እምነት ጌርና ኩሉ ግዜ ተሞክሮ ናትና ጥራሕ ዘይኮነ ሃብታም ተሞክሮ ናይ ዓለም ዝምህረና ነገር እንተሎ እንታይ እዩ ኣብ ውልቀ ሰብን ኣብ ውድብን እምነት ዝገበረ ተጠሊሙ ጥራሕ ይዝተርፍ መተካእታ ዳ እንታይ እዩ ኣብ ስርዓት ኣብ ሕጊ ልዕልና ሕጊ ክገዝእ ክኽእል ኣለዎ ኢልካ ክትብገስ ክትክእል ኣለካ ልዕልና ሕጊ ኣሚኑ ስርዓት ዝገበረ ግን ኣብ መወዳእታ ሓሲሙ ኣይሓስሞን እዩ ስለዚ ንሕና ከ እንታይና ንብል ዘለና ከምቲ ዝሓለፈ ግዜ ዘጋጠሞ ንህዝቢ ኤሪትራ ደይሙ ተሰዊኡ ሞይቱ ደሚው ናጽነቱ ምስ ረኸበ ብድሕሪኡ ኣንፈት ዝሰኣነ ንውልቀ ሰባትን ንውድብን ሓላፍነት ሂቡ ዝተጠልመ ካልኣይ ሳልሳይ ግዜ ከምኡ ከየጋጥም ንህዝቢ ኤሪትራ እንታይ እዩ ዝሓሸ መዋጽኦ ንዝብል ክሳዕ ክንዱ ኢና መጽናዕቲ ጌርና ዘለና ስለዚ መበገሲና እንታይ እዩ ኣነጺርና ኣቐሚጥና ያለና መዕለቢና እንታይ እዩ ኣነጺርና ኣቐሚጥና ያለና ስለዚ 4 ሰነዳት ኣለዋና እዘን 4 ሰነዳት እዚኣተን ሕጂ ወዲእና ኢና ዘለና ሎሚ ናባኹም ከነካፍለኩም ኢና መጺና ዘለና ማለት እዩ ማዕረ ምሳኻትኩም ከምዚ እንዳገበርና ክንዝተኸለና ከኣኒ ካልኦት 100 ሰባት ከኢላታት ዝበሃሉ በብ 10 እንዳኾኑ ነቲ ሰነድ ክግምግምዎ እዮም ነቲ ሰነድ ገምጊሞም ኣብኡ ከመሓይሽዮም ከማዕብልዎ ዕድል ክንህብ ኢና ማለት እዩ ስለዚ 2 ወርሒ ኣለዋና ኣብዘን 2 ወርሒ ሙሉእ ህዝቢ ብዛዕባ ተን ሰነድ ከም ዝፈልጥ ናብ ኩለን ሜድያታት እንዳቀረብና ጎስጓስ ከነካይድ ኢና በዚ ሓደ ሸነኽ ስለዚ ህዝቢ ነቲ ተቐሪቡ ዘሎ ሰነዳት እንታይ ምዃኑ ይፈልጦ ብዛዕባኡ ይዝቲ ብዛዕባኡ ይዛረብ ሕቶታቱ ይቅርበልና ሕቶታት ከ ንሕና ክንምልሸሉ ክንፈትን ኢና
ስለዚህ ኣብቲ ናይ ቤይ ኤሪያ ኣብቲ ኮንፈረንስ ኣብ ንኸደሉ እዋን ኩልና ነቲ ሰነድ ፈሊጥናዮ ተዋሂቡና ተረዲእናዮ ንኸይድ እሞ ኣብኡ ናይ መወዳእታ ቡራኬ ጌርና ጥራሕ ዝመሓየሽ ንኣሽቱ ምምዕራራት እንተሎ ተሰማማዕናሉ ተሰማሚዕና ወዲእና ናብ ቃልስና ንኽንኣቱ እዩ እዚኣ እታ ዕላማ ዘላ እሞ እታ መበገሲታ እዚኣ ስለዚ ዓወት ንሃገራዊ ስኒት ክትፈጥር እንተ ደኣ ኮይንካ ቋንቋና እኮ ተደባሊቑ እዩ ዘሎ ሕጂ ቁርብ ተሪፉና ዘሎ ብቋንቋሲ ምርድዳእ ክንስእን ቁርብ ተሪፉና ሕጂ እዚ ኣካይዳ ዝግን ሃገራዊ ስኒት ግን እንታይ ክፈጥረልና እዩ ናይ ተሓሳስባ ሓድነት እንዳምፀ ቋንቋና እውን ሓደ ከም ዝኸውን ክገብረና ክፍትን እዩ ስለዚ ኣብ ናይ ሎሚ እዞም ብፆተይ ሒዞሞ ዘለው ኣርእስቲ ኣቲኹም ክትግምግምዎ ክትደልዩ ከለኹም ብመንፅርኩም ርኣይዎ እዚ ሲ ፅባሕንኮ ሓደ ቋንቋ ክንዛረብ ቋንቋ ተደባሊቑና ኣንፈትና ጠፊኡና ዘሎ ደንበ ተቃውሞ ፅባሕንኮ ሓደ ቋንቋ ንክንዛረብ ኣብ ሓደ ኣተሓሳስባ ክንዓስል ክሕግዘና ድዩ ኣይ ክሕግዘናን ጉድለት እንተዳልይዎ ኮይኑ ሽዑ ብሓባር ኮይና ክንመልኦ ክንከእል ኣለና ስለዚ ዝበዝሐ ግዜ ከይሕዝ ንዓታቶም ዝበዝሐ ግዜ መታነቶም ብፆተይ ክገድፈሎም እዚኣ ከም መእተዊት እያ እዚ ሰነድ እዚ ናትኩም እዩ ክትፈልጥዎ ኣለኩም በብመድረኹ ሙሉእ ሰነድ እውን ናብ ህዝቢ ክንዝርግሖ ኢና ንሕና ናይ ህዝቢ ኢና ንህዝቢ ኢና ንሰለና ንህዝቢ ከነሐይል ኢና ኢልና ንሰርሕ ዘለና ህዝቢ ኣብ ዝተማልአ ሓበሬታ ምርኩስ ገይሩ ዘዋፅኦ ይሕሸኒ ዝብሎ መንገዲ ክመርፅ ባይታ ንምጥጣሕ እዩ እምበር ናትና ሰነድ ኣይኮነን ኢልና ኢና ንኣምን ክንዝርግሖ ኢና ኣገባብ ኣለዎ ኣዘራጋግሓ ቅድም ከምዚ እንዳገበርና ግን ቅድም ክንረዳእ ክንፍትን ኢና ስለዚ የቀኒልና ኩልኩም ዕድማትና ስለዚ ዝዕድል ሕጂ ናብቶም ብፀተይ ክገድፍ ዶክተር ኢብራሂም ስራጅ ይቅርታ ግበረለይ ኣብ መንጎ ኣኳሊፈካ እታ ማይክሮፎን ናትካ ተበላሽያትካ ስለ ዝነበረት ኣነ እታ መእተዊት ዝገበርኩ መሲልኳ ኢኻ ጀሚርካ ነርካ እሞ ኣኳሊፈካ ሕጂ ንዓኻ ክበካ እታ መድረኽ የቀኒለይ ንኩልኩም ፅኒኢልኩም ዝሰማዕኹምኒ አሎ ሰላም ይስማዕ ኣለኹ እስከ ምልክት ግበሩለይ ይስማዕ ኣለኹ ጽቡቕ የስ በሉ እስከ ኦኬ ክደግማ የበሉታ ድበልኩዋ ፈለማ ንኩልኩም ኣብዚ ሕድሪ ጀጋኑና መፂኹም ዘለኹም ሎም መዓንቲ ምናልባት ካባና ጽቡቕ ብሽራት ክንሰምዕ ኢና ኢልኩም መፂኹም ዘለኹም እንኳዕ ደሓን መጻኹም ኣነ ሽመይ ኢብራሂም ስራጅ ኣሕመዲን እየ ዝበሃል ናይ ዶክተሬት ማዕርግ ወይ ከዓ ዲግሪ ኣለኒ ሓይሊ ሰባት ኣብ ምዕባይ ሎሚ መፅየ ዘለኹ ኣባል ናይ ኤሪትሪያን ሲኔት ስታዲ ግሩፕ ኮይነ ወይ ከዓ ኣባል ናይታ ሲኔት ናይ መጽናዕቲ ጉጅለ ተባሂላ ዘላ ናታ ኣባል ኮይነ መፅየ እዛ ሲኔት ናይ መጽናዕቲ ጉጅለ ብክኢላታት ዝቆመት እያ ሰንጋል ክገልጽ ፀኒሑ ብዙሓት ኣባላት ኣለዋ 30 ኣባላት ዝኾኑ ኣለዋ 4 ዶኩሜንትታት ኣዳልያላ ኢሉ ነይሩ ኣነ ካብዘን 4 ዶኩሜንትስ ድብላ ዘሎ ኣብታ ናይ መጨረሻ ዝተዋሃሃደ ናይ መሰጋገሪ ቅዋም እተርቅቕ ግሩፖ ወይ ከዓ ጉጅለ ናቶም ኣባሌ እምበር ኣብ ሓደ ዓዲ ከምዚ ሰንጋል ክብሎ ዝፀንሐ እንተ ደኣ ስኒት ክትገብር ደሊኻ እንተ ደኣ ለውጢ ክትገብር ደሊኻ መጀመርያ ተሓቶ ሕቶታት እንታይ እዩ ኣብዛ ለውጢ ከነምፃላ እንደሊ ዘለና ዓዲ ንምሳሌ ኤርትራሲ ፖለቲካዊ ማሕበራዊ ኢኮኖማዊ ኩነታት ከመይ ኣለዎ ኢልካ ኢኻ ትሓትት ዝኾነ ናይ መጽናዕቲ ጉጅለ ክገብር እንከሎ ንምንታይ ኢኻ ከምኡ ትገብር ዘለኻ ምእንቲ እዚ ጉዳይ ዝምሰጽናዕካሲ ናይ ምምዕባል ናይ ቅሳነት ዕድላት ኣብቲ ዓዲ ክሳብ ክንደይ ኣሎ ኢልካ ንኽትግምግሚ ስለዚ ብኻልእ ኣዘራርባታ ናይ መጀመርያ ትገብራ እንታይ እያ እዚኣ ሴት ኣፕ ትገብር ኦብጀክቲቭስ ኦፍ ቼንጅ ዝበሃል ወይ ከዓ ናይ ለውጢ ዓላማታተይ ወይ ዓላማታትና እንታይ ኢልካ ተቐምጥ እምበር ንሕና እሳ እዛ ጉጅለ እዚኣ ሓንቲ ካብተን 4 ጉጅለታት እንድያ
ክትእከብ ኮላት ናይ መጽናዕቲ ስራሕናታ ብምንታይ ጀሚራቶ ቀድሚ ናብቲ ኢኮኖሚያዊ ፖለቲካዊ ማሕበራዊ ህልዊ ኩነታት ናይ ኤርትራ ቅድሚ ምባላ ናይ መጽናዕቲ ግሩፕ ናይ ክኢላታት ግሩፖ ናይ ዓቅሚ ዘለዎም ግሩፖ ስለዝኾነት መጀመርያ ነብስና ንሓታ እንታይና ንሓታ ሕጂ ናይ ፖለቲካ ሰባት ኮይንና ዘይኮናስ ናይ መጽናዕቲ ሰባት ኮይንና ንቀርብ ስለዘለና መጀመርያ ክንገብሮ ዘለና ገለልተኝነት ዘይሓለወ ወይ ከዓ ኒውትራል ዝበሃል ወገንነት ዘይብሉ አጣማምታ ጌርና ኢና ንናይ ኤርትራ ፖለቲካ ንናይ ኤርትራ ኢኮኖሚ ንናይ ኤርትራ ማሕበራዊ ጉዳያት ክንሪኦ ዘለና ድብል ሓንቲ ወይ ፕሪንሲፕል ወይ መዕቀኒ ኣብ ርእስና ኣቐሚጥና ኢና ንሰርሕ ዘለና ከም ምሁራት ማለት እዩ ወይ ከዓ ከም ክኢላታት ካልአይቲ ነጥቢ ከም ክኢላታት ብሓንጎልና ኣቐሚጥና ዘለና ተኣማንነት ይብልዋ ወይ ብእንግሊዝ ክሬዲቢሊቲ ብዓረብ ምስዳቅያ ይበሃል ስለዚ ንሕና ወገናውነት ዘይብሉ ወይ ከዓ ሻራነት ዘይብሉ ተኣማንነት ዘለዎ መጽናዕቲ ክንገብር እንተዳ ኮይና ኣነ ከፍ ሂቡኒ እትገብሮ ዘለኹ መንሽሙ ነጊሩኒ ዝበሃል ሓበሬታ ብኡ ተመርኩስካ መጽናዕቲ ትገብር ኣይትኽእልን ኢኻ እምበኣር እንታይ ንግበር ምስ ተባህለ ካብ ናይ ዩናይትድ ኔሽንስ ወይ ከዓ ናይ ሕቡራት መንግስታት ዶኩመንትስ ብዛዕባ ኤርትራ ተጻሕፈ ንዕኡ ንወከስ ተባሂሉ IMF ኢንተርናሽናል ሞኒተሪ ፋንድ ወይ ከዓ ዓለም ለኻዊ ናይ ገንዘብ ማዕከን ይመስለኒ ናታቶም ንርአ ወርልድ ባንክ ወይ ከዓ እዚ ናይ ዓለም ባንካ ንብሎ ብዛዕባ ኤርትራ ናይ ኢኮኖሚ ማሕበራዊ ፖለቲካውን መጽናዕቲ ተገበረ እሱ ንመርምር ተባሂልና ካልእ ካምባር ዝያዳ ወገናውነት ከይሕዘና ተኣማንነት ንህልዎ ወይ ከዓ ምስዳቅያ ንህልዎ ኣብ ዓለም ዘለዋ ናይ ምርምር ማእከላት ዘዳለወኦ ጽሑፋት እውን ንወከስ ተባሂልና ካልእ እውን እምበኣር እቲ መንግስቲ ናይ ኤርትራ ወላ ንህዝቢ ኤርትራ ኣጠቐመን ክለግስ ዘለዎ መንግስቲ ንበል ንሕና ከም ናይ ክኢላታት ግሩፕ መጽናዕቲ ጉጅለ ግን እቲ መንግስቲ ኤርትራ ብዛዕባ ናይ ኣብ ዓዱ ዝገበሮ መጽናዕትታት ኣሎ ንዕኡ እምበኣር ንወከሶ ተባሂሉ ስለዚ እዚ ክንገብር እንከለና ከም ናይ ፖለቲካ ሻራነት ሒዝና ዘይኮነስ ብምሁራዊ ብመጽናዕታዊ ዓይኒ ጌርና ኩነታት ናይ ኤርትራ ፖለቲካውን ማሕበራውን ኢኮኖሚያውን ንገምግሞ ኢልና ኢና ተላዒልና ስለዚ ከም ሓደ ፕሪንሲፕል ወይ ከዓ ከም መእተዊ ኣብ ርእስና ኣቐሚጥና ዝሰራሕናሉ እዚአን ድበልኩኹም እየን ወገናውነት ከይሓዝና ተኣማንነት ዘለዎ ፍሉጣት ኣብ ዓለም ከም በዓል UN IMF ወርልድ ባንክ ድባር ናይ ምርምር ማእከላት እቲ ስርዓቱ ባዕሉ መጽናዕቲ ዝገበሮ ነይርዎ ዝነበሮ ንዕኡታት ነጽንዕ ኢልና ቀሪብና ስለዚ ዝኸነጽንዕ ከለና ቀዳመይቲ ሕቶ ሓተትናያ እንታይ ኣብዚ ሰዓት እዚ እዛ ብእንግሊዝ እንታይ ብብልዋ who determines what ኣብዛ ነፃ ድብላ ዘለና ኤርትራሲ መን ይዝውስን ናይቲ መዓልታዊ ጉዳይ ናይ ኤርትራ መዓልታዊ ፖለቲካዊ ኩነታት መዓልታዊ ናይ ኢኮኖሚያዊ ኩነታት መዓልታዊ ናይ ማሕበራዊ ኩነታት መን ይዝውስን ኢልና ኢና ሕቶታት ኣቕሪብናላ ንነብስና እምበኣር እዚ ንምግባር ተባሂሉ እቲ መጽናዕትና ናብ ሰለስተ መቂልናዮ ሓደ እቲ ፖለቲካል ፐርስፔክቲቭ ዝበሃል ኣብ ሃገርና ዘሎ ናይ ፖለቲካ ኣመለኻኽታት ወይ ከዓ ኩነታት ከመይ ኣሎ ኢልና ገምጊምና ብመንፅር UN ዝፅሓፍዎ ብመንፅር እቶም ናይ መጽናዕቲ ጉጅለታት ናይ ዓለም ሪሰርች ኢንስቲትዩትስ ንብሎ ዝፅሓፍዎ ብኡ መንፅር ፖለቲካዊ ኣመለኻኽታ ኣብ ዓድና ከመይ ኣሎ ኢልና ሓቲትና ካልአይቲ መምዘኒ ጌርና ዘቐመጥናያ ማሕበራዊ ሶሻል ፕሮግረስ ንብሎ ኣብ ሃገርና ማሕበራዊ ኩነታት ከመይ እዩ ዘሎ ሳልሳይ ንመጽናዕቲ ንክሕግዘና ኢልና ዘቐመጥናያ ኢኮኖሚክ ፐርስፔክቲቭ ዝበሃል ወይ ከዓ ኢኮኖሚያዊ ኩነታት ኣብ ኤርትራ ከመይ እዩ ዘሎ ኢልና ኢና ክንሓትት ፈቲና እምበኣር ነዘን ሰለስቲአን እዚአን ንክንገብር እሞ ከመይ ጌርና ደኣ ንዓቅኖ ምስ ተባህለ ክልተ መዐቀኒ ከምዚ ሚዛን ማለት እዩ ኣቐሚጥና ሓንቲ ኳሊታቲቭ ትበሃል ብትግርኛ ከመይ ጌረ ከምዚ ትርጉማ ኣይፈልጥን ግን ብብዝሒ ብቁፅሪ ክዕቀን ዝኽእል ነገር ማለት እዩ ብእንግሊዝ ኳሊታቲቭ ይብልዎ ብቋንቋ ዓረብ ነውዒ ይበሃል እዚ እንታይ ማለት እዩ ብብዝሒ ብቁፅሪ ክዕቀን ዘይክእል ኳሊታቲቭ ንብሎ ብዓረብ ነውዒ ይበሃል እታ ካልአይቲ መዐቀኒት ክንጥቀመላ ወይ ዝተጠቐምናላ ኳንቲታቲቭ ትበሃል ኳንቲታቲቭ ማለት ከዓ
ببزحي بعقن بقطري كتعقنو تخيل نجارات مالتي سلازي إذا سلسته بوليتيكاوي أب محبراوي إيكونومياوي ناي إيرترا قدايات أنتي بكواليتاتيف ببزحي ويبقطري حقن بزخيل ممزني يرنا مزينا تتخاليت ما نو قريتا ببزحي ويبقطري كحقن بزي كده ويكا كواليتاتيف دبهال يرنا عقينايا تخاليت ما كوانتيتاتيف دبهال ببزحي ويبقطري كحقن زخيل نجار إذا كل التزيين ممزني غيرنا إنا عقمتنا بزينا مزنن دلنا امبار حق حيش منتي كنت زبلنايو ناي مصنعتي غجله سو سلازخونه شاراون كنحز سلازي نخيل ازي نحنا مصنعتاوي اقربنايو دلنا ناب حزبي كنقربو إنا ناب حزبي مسقربنايو ناي غاطام خوينو ناشتو دخونو جيغاتات انتدا الديو خوينو بزي فلاق تتغاغناي ነገር እንተዳ አሎ ጸገም የለን እቲ ህዝቢ ምስራአዮ ከም በሐድሽ ንምዕራዩ ወይ ንምዕራሙ ድልዋቲና ማለት ምክንያቱ ናብ ህዝብና ከነقرቦ ስለዝኾና እቲ ህዝቢ ሪኡ ዝኾነ ተጋገናይ ነገር ተሎ ታሪሙና ከንዕረም ንኽእሊና ግን በዓቅምና መጽናዕታዊ ጉጅለ ዝገበሮ ስለዝኾነ ብዙሕ ጌጋታት አይርከቦን ኢልና ንግምት ምናልባት ናአሽቱ ጌጋታት እንተሃለወ ግን ነቲ ዝዓበየ ነቲ ዓዲ መምዘኒልና ቀሚጥና ያዘለና በእንግሊዝ ፋይናል ኢቫሉዌሽን ዝበሃል ንዑ ዳርጋ አይቱንክፎኒ ማለት እዩ ናአሽቱ ጌጋት እንተዳለው ተተነጊርና ግን ከበሐድሽ ክንእርመን ክንፍትን ኢና እምባር ቀዳመይቲ ዝመዘናያ ወይካ መጽናዕት ዝገበርናላ ፖለቲካዊ ሃዋሁ ኣብ ኤርትራ ከመ ይደሎ ኢልና ኢና ሓቲትና ጥቅልል ድበለት መልሲያ ኻሂባትና ኣብ ኤርትራ ህግደፍ ዳአምበር ህዝቢ ኤርትራ ኣብ ጉዳይ ፖለቲካ ናይ ሃገሩ ሓንቲ ኢድ የብሉ ድፈልጦ የብሉን ኣብ ድብል መደምደምያ ኢና በጽሕና ከመይ ጌርኩም ኢኹም ኣብ ከምኡ በጽሕኩም እንተዳኢልኩምና ሸውዓተ ኳሊታቲቭ መዐቀኒ ሸውዓተ ብብዝሕን ብቁጽርን ክዕቀን ዘይክእል አናሊሲስ ወይ ከዓ መዐቀኒታት ጌርና ሰለስተ ከዓ ኳንቲታቲቭ ብቁጽሪ ወይ ከዓ ብብዝሒ ክዕቀን ዝኽእል ነገራት ብጠቅላላ ብዓሰርተ መምዘኒ ጌርና ምስመልናያ ኣብ ኤርትራ ብጀካ ስርዓት ህግደፍ ህዝቢ ኤርትራ ኣብ ፖለቲካዊ ኩነታቱ ክንድዚ ኣቅምጣቡ እንትኸውን ኢድ ከም ዘይብሉ ኢና ገምጊምና እምበር እተን ኳሊታቲቭ ድበልናየን ወይ ከዓ ብቁጽሪ ወይ ከዓ ብዓቀን ክዕቀና ዘይክእላ ነገራት ዝበልናየን ሸውዓተ ሓንቲ ብሓንቲ ክዝርዝረኔ ጥልቅ ኢለ ኸይኣተኹ እቲ ዶኩመንት ምሰንበብኩሞ ዝያዳ ክርዳኣኩም ስለዝኾነ ቀዳመይቲ መዐቀኒ መተን መዐቀኒታት መተንተኒ ዝገበርናያ ኣብ ኤርትራ ሲ ብሕገ መንግስቲ ብቁዋም ዝምራሕ ዴሞክራሲ ኣለ ድዩ የለን ኢልና መስሓተትና ታመጽናዕቲ የለን ኢላትና ማለት እዩ ውጽኢት ድረኸብናዮ ካልኣይ መዐቀኒ ዝበልናዮ ስልጣን ኣብ ቁሩባት ሰባት ተባሒቱ ብዘይ ሕጋዊ መንገዲ ግልጽነት ብዘይብሉ መንገዲ ግላዊ ረብሓታት ናይ ገለ ሰበ ስልጣን ኣብ ኤርትራ ዘለዉ ናታቶም ዝሕሉ ፖለቲካዊ ሃዋህው ከም ዘሎ ድማ በዚ መጽናዕቲ በጽሕናዮ ሳልሳይ ብመጽናዕቲ ድበጽሕናዮ ፖለቲካዊ ኩነታት ናይ ኤርትራ ንምምዛን እንታይ ኢልና ኣብ ኤርትራ ሰብኣዊ ግህሰት ኣሎ ኢልና ንምንታይ ሰብኣዊ ግህሰት ኣሎ ንብል ዘለና ኣብ ኤርትራ እቲ ናይ ጸጥታ ክፍሊ ናይ ኤርትራ መንግስቲ ኣብ ውሽጢ መንግስቲ ህግደፍ ኣላ ኣብቲ ውሽጢ መንግስቲ ከዓ ቶም ናይ ሴኩሪቲ መሓወራት እሶም በዓሎም መንግስቲ እዮም ይኣስሩ ይፈትሑ ስለዚ ፖለቲካዊ ሃዋህው ናይ ኤርትራ ኣብ ውሽጢ ሃገር ካልእ ሃገር ኣላ እታ ናይ ጸጥታ ጉጅለ ኢልናት መጽናዕታዊ ናትና ገምጊሙ ራብዓይ ከም መምዘኒ ጌርና ዘቐመጥናዮ ህዝቢ ኣብቲ ፖለቲካዊ መዓልታዊ ኩነታት ናይ ኤርትራ ኢድ የብሉን ኢልና ንመረጋገፂ ወይ ከዓ ንመርትዖ ተጠቐምናላ ብእንግሊዝ ፖለቲካል ኮራፕሽን ትበሃል እስኻ ናብ ትግርኛ ክትቀየር እንኮላ ክሌፕቶክራሲ እዮም ዝብልዋ ብእንግሊዝ ኣነ ድሓን ኣብዚ ናይ ምሁራት ትንታነ ኣትየ ከትዕበኩም ኣይደሊነ ግን ብእንግሊዝ ሩል ባይ ደ እንግሊዝ እዮም ዝበሃሉ ናይ ሰራቕቲ ምምሕዳር ወይ ብትግርኛ ናይ ፖለቲካ ቀጠፍጠፍ ዘለዋ ዓዲ እያ እንታይ ማለት እዩ ናይ ፖለቲካ ቀጠፍጠፍ ኣብ ኤርትራ ጉቦ ዝበዝሓላ ዘረፋ ዘለዋ ብሰበይ ሰብካ ትምራሕ ሃገራዊ ረብሓታት ዘይሕሉ ፕሮጀክትታት ትፍጽም ንደገፍትኻ ናይ ስራሕ ሓለፋታት ትህብ ናይ ገንዘብ ቀጠፍጠፍን ዘለዋ ሃገር እያ ኢልና ብመርትዖ ገምጊምና ማለት እዩ ቁጥሪ 5
ممزن زغونتنا نت ناي بوليتيكاوي كونتات ناي إيرترا نخبرنا قلوت النت زي بلو ناي منجستي محدرة كم زلوخا بمرتعه رخيبنا مالتي انتاي مالتنا يبزي اب إيرترا حبر بهرنت الله كنسو اتزحزن جن حبر بهرنت ناي إيرترا زي حلوه من مقرح ناي منجستاوي سرح ويكا ناي منجستي سرحتي كم زلو يا جمجيما زا تاشو مزيا زا جوجل لزيا نمثالي اتي زبزحه ناي منجستي سرحتي بدقبسا زتعابل لمخانو دحرت እዚ ጉዳይ እዚ ከም ተጋህደ ዛ መጽናዕትናትና ብመርትዖ ኣቕሪባ ነዚ መርትዖ ንክኸውን ኣብ ኤርትራ ዘሎ ናይ መንግስቲ ስራሕቲ በስማት በዓልመን ኣብ ምንታይን ስልጣን ከም ዘለው ዝሕብር መርትዖ ኣቕሪባ ማለት እዩ ብሕብረ ብሄርነት ናይ ኤርትራ ዘይሕሉ ናይ ስራሕ ምምቕቃል ከም ዘሎ ከም ሓምሸይቲ መርትዖ ገይራ ኣቕሪባ ሻድሸይቲ መርትዖ ገይራ ደቕረበታ ኣብ ኤርትራ ነፃጊ ዝኾነ ፖለቲካዊ እዮም ዝኽተሉ እቶም መንግስቲ ብኻልእ ኣዘራርባ ኣብ ኤርትራ ሃገራዊ ቻርተር የለን ኤርትራ ድበርሓ ብኻልእ ኣዘራርባ ህዝቢ ደጽደቆ ማለት እዩ ወይ ከዓ ህዝቢ ድፈልጦ ካልኣይ ንምሳሌ እቲ ናይ ኤርትራ ባይቶ ድበሃል ብዘይገድስ ሕጋውነት ነይርዎ ድዩ ኣይነበሮን ኣብ 2002 ሓንሳብ ምስተኣከበ ድሕሪኡ ካልኣይ ሻብ ኣይተኣከበን ካልእ ኢሳያስ ከም መራሒ ኣብ ዓለም እቲ ኣብ 2008 መበል 10 ዝዓበ ዲክታተር ኣብ 2009 መበል 8 ዝወፀ ዲክታተር ምዃኑ ቁጥሪ 7 ይስማዕ ኣለኹ ደ ኦኬ ይغنيلي እታ ሻውዓይቲ መምዘኒት ናይ ፖለቲካ ጌርና ብመርትዖ ዘቀረብናያ ድማ እታ ብእንግሊዝ unpredictability تبال unpredictability انت مالتي بتقرينيا مجماتو زصقم بوليسيتات لما انتي حنتي بوليسي يوصو حق يوصو صباح كدمسسوا يخولو اتدوصو ممزني ديو حق ديو حزب داي فلطو بخاله بانجليز بعرم تاي بحال لا يمكن تنبؤ به نمجماتو زصقم بوليسيتات شاوعيتي بزن شوعات ممزني غيرنا اتي كواليتيتيف دبلنايو بقصر زي حق النغرات بزن شوعة كلا علو زن شوعة تراي أمسي اللو قانت خالق أبتو دوكومنت هتم ببوهم بزن شوعة تغيرنا أب إرترا بوليتيكا بحادة ودي بويكا بحادة سرعات هقدف دبهال كم تبحته حزبي حنتي نقرات كم زي بلو بمرتعو أقربنا مالتي كبوليتيكا خيوت أنا سلسته معك أنيتات وزي كوانتيتيف دبهال ببزحي ወይ بقصري كعقن زخل دما ثلاثه ممزني غيرنا مزينايو እዚ ስርዓት እዚ ናይ ሓደ ሰብ ወይ ከዓ ናይ ሓደ ጉጅለ ስርዓት ምዃኑ ሓደ ኣብ ኤርትራ fragile states index to annual report ድባል ኣብ 2000 ብትግርኛ ድሓን ከኮፍኩሳ እታ መጽናዕቲ ዝገበረ fragile state index ማለት ክሳብ ክንደይ ኤርትራ ሳንኩፍ ወይካ ውድቅቲ ሃገር ምዃና ዝመዝን መጽናዕታዊ ዝገበረ ኤርትራ ካብተን 178 ዘለዋ ሃገራት ካብኣተን ከዓ ሓደ 10 ዝኾና ሳንኩፍ ሃገራት ወይካ ውድቅቲ ሃገራት failed state ዝበሃላ ኣብ እንግሊዝ ብቋንቋ እንግሊዝ መበል 10 ተሽዓተ ብኻልእ ኣዘራርባ ደጋፍ ጭራ ማለት እዩ 10 እዮም ቶም ታች ሙሳ መበል 10 ተሽዓተ ሳንኩፍ ዓዲ ወይካ ውድቅቲ ዓዲ ተባሂላ بمصنعتي اليوم fragile states index annual report كم إلهم مسكيرهم مرتع لنا اتي مرتع خرق إلي كالوت نايدقى مزنتي مارشال political risk map دبهال أب كل تشعين شو حتى ستجبر مصنعتي حجون بمهراوي نجار كي بناي مهراوي أزار أربعة عندنا أكاديمي دبلوا بأكاديمي كهو تتوكمنتي زي ترجع حجرات مالتيو سلزي إرترا أبت تجبر مصنعتي كابتن زي ترجع حجرات زبهالا 240 شدشين تدا الله خوينا مبل 40 سلستنيا درجة نسلست سبعة راح حليف نسلست حجرات راح حليفاتن دلا بخالا أزار أربعة إتا حنتي كابتن زي ترجع عديا سالسيتي ممزني لنا زقمتنا يو إتي quantitative ويكا ببزحي بقصري
كعكن زخل دبلنايو فريدوم اندكس ريبورت زبال بانجليز كما غير بلاي من البات كساب كندي ناصنت دلون هاغرات كمالتي مسلني اب 2018 زتغبره مصنعتي ኤርትራ ካፕተን ታሽሙ ደይብላ ፍሪደም ናጽነት ደይብላ ዓዲ ጭራ ወጽያ ጭራ ማለት እታ ናይ መጨረሻ ሃገር ወጽያ ኣብ 2001 ደጋፍ ጭራ ነይራ ኖርዝ ኮሪያ ናይ መጨረሻ ነይራ ኤርትራ ካልአይቲ ነይራ ስለዚ በዘን ሸውዓተ ፖለቲካዊ ኳሊቴቲቭ መምዘኒ ንብሎ በዘን ሰለስተ ከዓ ኳንቲቴቲቭ ንብሎ ወይ ከዓ ብብዝሒ ብቁጽሪ ክዕቀን ብዝኽእሉ ነገራት መርትዖ ብዘለዎ ናይ ኤርትራ ፖለቲካዊ ኩነታት ሓደ ህዝቢ ወይ ሓደ ስርዓት ዝቆጻጸሮ ህዝቢ ኤርትራ ጨሪሱ ይደይብሉ ኣብ ፖለቲካዊ ኩነታት ናይ ዓዱ ምዃኑ ገምጊምና ማለት እዩ ስለዚ ብዓይኒ ፖለቲካ ኤርትራ ብሓቂ ኣብተን ዝዋ ሓደ ናይ ናጽነት ዕድል ደለወን ዓድታት ካልእ ኣብ መንጎ ህዝበን እቲ ናጽነት ደይምህላው ኣብ ንህዝበን ክሳብ ኣብ ምርጻም ወይ ኣብ መንጎ ህዝብን ኣብ መንጎ ሓንጸጽቲ ፖሊስን ብናይ ኖርማል ኣዘራርባ ኣብ መንጎ ህዝቢ ኤርትራን ኣብ መንጎቶም ሓንጸጽቲ ዝበሃሉ ስርዓት ህግደፍን ክሳብ ኣብ ምፍጣጥ ኣቲና ማለት እዩ ኣብዚ ደረጃ ዝበጽሒና ክለግሱ ኣብ ዘለው ኣለዎም ኣብ ዝብል መደምደምያ በጽሒና ማለት እዩ እሳ ካልአይትያ ሳልሳይ እዚ ናጽነት ኣብ ኤርትራ ደይምህላው ንኤርትራን ንህዝቢ ንመንግስቲ ኤርትራን ጽቅጠት ስለ ዝገበረሉ ህዝቢ ኤርትራ ነቲ መንግስቲ ጽቅጠት ገይሩሉ ናይ ደገ ሓይልታትን ዘ ኢንተርናሽናል ኮሚኒቲስ ዝበሃሉን ነቲ ስርዓት ናይ ኤርትራ ዝያዳ ጸቂጥዎ በቲ ናጽነት ደይምህላው ኣብ ተዓዲ ብኻልእ ኣዘራርባ ኤርትራ ካብተን ድኻ ዓዲ ዝበሃላ ኣብ ዓለም ሻውዐይቲ ዝደኸየት ዓዲ ብምዃና እዚአን ሸውዓተ ኳሊቴቲቭ ዝበልናየን ሰለስተ ከዓ ኳንቲቴቲቭ ዝበልናየን ብቁጽሪ ክዕቀን ዝኽእል ርኢና ኤርትራ ፌይልድ ስቴት ወይ ከዓ ሳንኩፍ ስቴት ምዃና ገምጊምና ማለት እዩ ብምሁራዊ ዓይኒ እታ ካልአይቲ መምዘኒ ኢልና ዘተቐመጥናያ ማሕበራዊ ገምጋም ማለት እዩ ወይ ከዓ ማሕበራዊ ጉዳይ ኣብ ኤርትራ ከመይ ኣሎ እዩ ዝብል ሕጁን ተመዐቀኒታትና ክልተን ሓንቲ ኳሊታቲቭ ንብላ ብብዝሒ ወይ ከዓ ብቁጽሪ ክዕቀን ዘይክእል ነገር ጌርካ ትዕቅኖ ካልአይቲ ከዓ ብብዝሒ ብቁጽሪ ክዕቀን ብዝኽእል ነገራት ጌርካ ትዕቅኖ ማለት እዩ ስለዚ 9 ኳሊታቲቭ መዐቀኒ 4 ኳንቲታቲቭ መዐቀኒ ጌርና ብጥዕተ 3 መዐቀኒ ጌርና ኣብ ኤርትራ ማሕበራዊ ምሕደራ ወይ ከዓ ማሕበራዊ ጉዳይ ኣብ ኤርትራ ከመይ ከም ዘሎ ኢና ገምጊምና ንኽገርመኩም እዚኣውን ታመጽናዕትና እንታይ ኢላ መርትዖ ረኺባ ኣብ ኤርትራ ስርዓት ህግደፍ ዳ እምበር ህዝቢ ኤርትራ ኣብ ማሕበራዊ ጉዳያቱ ጨሪሱ ሓይልን ዓቕምን ተሳታፍነትን ከም ዘይብሉ ይናርጊጽና ከምዚ ድበልኩኹም 13 መርትዖታት ኣቕሪብና ኣለና ጽንሕ ኢለን ዕአን ክገልጸኒ ሓደ ኣብ ኤርትራ ደስተባሃልናሉ ወይ ከዓ ድረአናዩ ማሕበራዊ ጉዳያት ናይ ኤርትራ ሃብታም ባህላዊ ክብርታት ከለዋ ክነሱ እዚ ሃብታም ባህላዊ ክብርታት ናይ ኤርትራ በዚ ደሎ ስርዓት ጨሪሱ ከም ተደምሰሰ ኢና ገምጊምና ወይ ከዓ ርኢና ሳልሳይ ህዝቢ ኣብ ጉዳይ መዓልታዊ ጉዳያቱ ክንዲ ፍረ ኣድሪው እንትኸውን ኢድ ደይብሉ ፈጺሙ ብዛዕባ ጉዳዩ ክዛረብ ክውስንን ደይክእል ህዝቢ ምኑ ሳልሳይ ናይቲ ስርዓት ፖሊሲታት ንህዝቢ ኤርትራ ዘማከለ ከም ዘይኮነ ካልእ መሰረታዊ ኣገልግሎት ኣብ ኤርትራ መሰረታዊ ማለት ከም በዓል ማይ ከም በዓል ልቺ ኣገልግሎታት ናይ ሕክምና ናይ ገለመለ ዝበሃል ታሽሙታት ማሕበራዊ ኣገልግሎታት ብዘይ ምዕሩይ ወይ ጠቕሊሉ ዘይብላ ማለት ከምቲ ዝግባእ ዘይብላ እንተለዋ ከዓ ዘይ ምዕሩይ ዝኾነ ኣብ ገለ ቦታታት ትረኽቦ ኣብ ገለ ቦታታት ናይ ኤርትራ ግን ዘይትረኽቦ ኢልና ኢና ገምጊምና እምበኣር ነዚአን መርትዖ ንኸነቕርበለን 9 ነጥብታት ክገብር ከቕርብ እተን ኳሊቴቲቭ ዝበልናየን ብተኣሽሙ ክትዕቅኖ ዘይትኽእል ማለት እዩ ብቁጽሪ ወይ ከዓ ብዓቐን ክትዕቅኖ
ዘይትኽእል ትሽዓተ መርትዖታት ኣቕሪብና ኣለና ወይ ከዓ መጽናዕታዊ ጽሑፍ ኣቕሪብና ኣለና ሓንቲ ኣብ ኤርትራ ማሕበራዊ ህንድስና ይካየድ ከም ዘሎ ህዝቢ ኤርትራ እቲ ባህሉ እቲ ወርቃዊ ባህሉ ደምሲሱ እዚ ስርዓት እዚ ሓድሽ ማሕበራዊ ንድፊ ወይ ከዓ ህንድስና ስለ ዘተኣታተወ ካለ ኣዘራርባ ብዙሕነት ወይ ሕብረ ብሔርነት ናይ ህዝቢ ኤርትራ ዘይሕሉ ብሔራውን ታሪኻውን ባህላውን ቅርስታት ናይ ኤርትራ ኣብ ግምት ዘየእተወ ማሕበራዊ ምሕደራ ከም ዘሎ ብጭብጥ ኣረጋጊፅና ቁፅሪ 2 ነቲ ማሕበራዊ መዐቀኒ ኢልና ዝገበርናዮ ኣብ ኤርትራ ኣብ 2018 ዝተገበረ መጽናዕቲ ናይ ድኻታት ሃገራት ዝበሃላ ዓድታት ብዓልመንየን ተባሂሉ ዝተገበረ መጽናዕቲ እዚ እውን መርትዖታት ኣለና ኣብ ናይ ህዝቢ ኤርትራ ኣብ 2018 ማለት 66 ካብ 100 ዝኸውን ህዝቢ ኤርትራ below poverty ዝበሃል ኣብ 2013 ተገበረ መጽናዕቲ ቅሬታ 66 ካብ 100 ህዝቢ ኤርትራ ትሕቲ ድኽነት ከም ዝነብር ወይ ከዓ below poverty line ዝበሃል ከም ዝነብር መጽናዕቲ ኣብ 2003 ዝተገበረ ረኺብና ሕጂ 2018 ከዓ ካብኡ ዝገድድ ከም ዘሎ ዘጠራጥር ነገር ኣይኮነን ካለ ኣብ ኤርትራ ስደትን ምምዝባልን ብሓያል ከም ዘሎ ኣብ ትውሽጢ ድኽነት ድበልናዮ ንህዝባ ማሕበራዊ ከተቅርብ ዘይትኽእል ዓዲ ከም ዝኾነት ዘይምዑሪ ማሕበራዊ ቀረብ ኣብ ዝተፈላለየ ኣውራጃታት ኣብ ገለ ኣውራጃታት ማሕበራዊ ቀረብ ትረክብ ኣብ ካል ኣውራጃታት ከዓ ብቐሊሉ ዘይትረክበሉ ዓዲ ምዃና ካልአይቲ ብመርትዖ ተሰነየ ኢና ኣረጋጊፅና ሳልሰይቲ ብምሁራዊ ዓይኒ መምዘኒ ዝገበርናያ ኣብ መንጎ ህዝብን ኣብ መንጎ መንግስትን ዘሎ ርክብ ናይ ሓባር መንነት ዘይሓለወ ናይ ሓባር ራእይ ዘይብሉ ብኻልእ ኣዘራርባ ዘይንቡር ርክብ ኣብ መንጎ መንግስትን ኣብ መንጎ ህዝብን ከም ዘሎ ኢና ኣረጋጊፅና ራብዓይ እቲ ጀንደር ኢንኢኳሊቲ ዝበሃል ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ናይ ትምህርቲ ዕድላት ዘይምዑሪ ምዃኑ ቁፅሪ 5 ኣብ እቲ inadequacy of change agents ዝበሃሉ ብኻልእ ኣዘራርባ ኣብ ኤርትራ ኣብ ዝኩሉ ዓዘቕቲ ኣትያን ከላ እቲ ህዝቢ ግን እቲ መንግስቲ ነቲ ህዝቢ ናይ ብሓቂ ኣዳኺሙ ፀቂጡ ስለ ዝሓዞ ለውጢ ከምፅኡ ዝኽእሉ ነቲ ናይ ህዝቢ ማሕበራዊ ሽግራት ክፈትሑ ዝኽእሉ ዓቕሚ ዘለዎም ሰባት ብቐሊሉ ኣብ ዘይርከቡሉ ኩነታት ከም ዘብፅሐ ቁፅሪ 6 ኣብ ኤርትራ እቶት ናይ ውልቀ ሰባት ዘይምዕሩይ ሃብቲ ገሊኦም ሩቡሓት ገሊኦም ሃብታማት ገሊኦም ከዓ በተኽ ወይ ከዓ ድኻታት ከም ዝኾኑ ሻመናይቲ መምዘኒት ኢልና ዘቐመጥናያ ኣብ ኤርትራ ባህላዊ ሃብታም ባህሊ ናይ ኤርትራ ዘይሕሉ ወይ ከዓ ዘቤታዊ ባህሊ ናይ ኤርትራ ዘየኽብር ስርዓት ምዃኑ ሓደ ካብኡ ንዓበይቲ ኣኽብሮት ዘይህብ ስርዓት ከም ዝኾነ ንመናእሰያት ደቂ ኣንስትዮ ወራዙ ማለት እዩ ወይ ከዓ ንመናእሰያት ደቂ ተባዕትዮ ርህራሄ ዘይብሉ ስርዓት ምዃኑ ኣብ ኤርትራ ሓቂ ምዝራብ ዳርጋ ከም ዝጠፍዐ ኤርትራ ህዝብና ብባህሉ ሓቂ ዝፈቱ ህዝቢ ነይሩ እዚ ስርዓት እዚ ግን ሓቂ ከም ዘይዛረብ ገይርዎ ህዝቢ ኤርትራ መስዋዕቲ ንህዝቡ መስዋዕቲ ዝኸፍል ንህዝቡ ብስዋዕ ህዝቢ ክነሱ ሕጂ ግን ንህዝቡ ኣብ ምግልጋል ንህዝቡ ከም ዘይስዋዕ ገይርዎ ኣብ መጨረሻ ህዝቢ ኤርትራ ተፃዋርነት ዘለዎ ህዝቢ ነይሩ ብሰንኪ እዚ ስርዓት እዚ ግን ተፃዋርነት ኣብ ኤርትራ ከም ዝጠፍዐ ከም ሻመናይቲ መርትዖ ጌርና ኣረጋጊፅና ወይ ከዓ እዚ ናይ መጽናዕቲ ጉጅለናትና ኣረጋጊፁ ማለት እዩ እታ ታሸዐይቲ ኣብ ኤርትራ እኹል ጽሩይ ድስተ ማይ ከም ዘየለ ኣረጋጊፅና ማለት እዩ ስለዚ እዘን ትሽዓተ ኳሊቴቲቭ ዝበሃላ ወይ ከዓ ብቁፅሪ ብዓቐን ክዕቀና ዘይክእላ ነገራት ትሽዓተ መምዘኒታት ጌርና ኣብ ኤርትራ ማሕበራዊ ጉዳይ ጨሪሱ ጽቡቕ ከም ዘየሎ ገምጊምና ወይ ከዓ ኣረጋጊፅና
ካብቲ ማሕበራዊ ድበልናዮ ብቁፅሪ ክዕቀን ዝኽእል ድማ ሰለስተ ከም መምዘኒ ጌርና ተቐመጥናየን ካልእ ኣብኡ ከተንብብዎኹም ኣብ ኤርትራ በበል እተን ካብተን ዝተሓታ ማሕበራዊ ምዕባለ ዘለወን ሃገራት ከም ዝኾና ኣረጋጊፅና እዚ ድማ ፍራጃይል ስቴት ገብራ ወይ ከዓ ኢንስታቢሊቲ ዘይብላ ብቋንቋ ትግርኛ ዘይርጉእ ኩነታት ዘለዋ ሃገር ከም ዝኾነት ኣረጋጊፅና ብመርትዖ ብኻልእ ኣዘራርባ ኣብቲ 2018 ሶሻል ፕሮግረስ ኢንዴክስ ዝበሃል ብኻልእ ኣዘራርባ ዘይርጉእነት ዘለወን ሃገራት ተባሂሉ ዝተገበረ መፅናዕቲ ካብተን 178 ሃገራት ኤርትራ መበል 164 ምርግጋእ ወይ ከዓ ማሕበራዊ ምርግጋእ ዘይብላ ሃገር ምዃና ኢና ኣረጋጊፅና ካልእ ከም መምዘኒ ኢልና ዝቐመጥናዮ እቲ ማሕበራዊ ወይ ከዓ ኳንቲቴቲቭ ሶሻል ስፊር ዝበልናዮ ሓደ እንታይ ኣረጋጊፅና ኣብ 2013 ኣብ ኤርትራ ምዕባለ ሕብረተሰብ ወይ ከዓ ሂውመን ዴቨሎፕመንት ዝበሃል ብመዐቀን UNDP ዩናይትድ ኔሽንስ ዴቨሎፕመንት ፕሮግራም ዝበሃል ወይ ከዓ ሕቡራት መንግስታት ናይ ምዕባለ ፕሮግራም ይመስለኒ ብትግርኛ ክትርጎም ከሎ እሶም መፅናዕቲ ገይሮም ብዘውፅዎ ኣብ ኤርትራ ንምሳሌ ጉዳይ ሕክምና ወይ ከዓ ጉዳይ ጥዕና ንህዝቢ ዝውሃብ ወይ ከዓ ደሓን ናብራ ናይ ምንባር መዐቀኒ ገይሮም ምስ ዓቀንዋ ኤርትራ ኣብ 2013 ፅቡቕ ናብራ ዘይብላ ካብተን 188 ሃገራት 185 ወፅያ ማለት እዩ ካብተን ዘይምርጉጋእ ዘለወን ናይ መጨረሻ 4 ሃገራት ወይ ከዓ 3 ሃገራት ሓንቲ ኮይና ማለት እዩ ካልእ ዝርዝር ኣሎ ኣብ 2018 ከዓ ካብተን 188 ሃገራት መበል 186 ፅቡቕ ናይ ናብራ ዘይብላ ሃገር ኢላ ኣቐሚጦም ማለት እዩ ብኻልእ ኣርባ ንክልተ ሃገራት ጥራይ ትቕድመን ሳልሰይቲ ከም መምዘኒ ጌርና ዘቐመጥናዮ ብዙሕ ኣብ ዝርዝር ከኣቱ ይደሊነ ክትሪእዎ ኢኹም ኣብቲ ዝርዝር ንምሳሌ ኣብ ኤርትራ ኣብ ዘይተስተኻኸለ ቦታ ዝነብር ህዝቢ ኤርትራ ኦኬ ዳርጋ 58.5 ካብ 100 ኣብ ዘይተስተኻኸለ ቦታ ዝነብር ህዝቢ እዩ ንመዐቀኒ ክኾነና ሳብ ሰሃራ ኣፍሪካ ዝበሃሉ እቶም ኣብ ትሕቲ ሰሃራ ደም ዝበሃሉ ብእንግሊዝ ኣይደኖ ብትግርኛ ይፈልጣኔ ሳብ ሰሃራ ዝኾነ ዘለዋ ዓድታት እየን ዝበሃላ ኣብኣተን ግን 22.3 እዩ ኣብ ዘይተስተኻኸለ ቦታ ህዝበን ዝነብር ራብዓይቲ ከም መምዘኒት ኢልና ዘቐመጥናያ ምዕባለ ናይ ኣውራጃታት ናይ ኤርትራ እዩ እዚ ከዓ ካብቲ መንግስቲ ኤርትራ ዝተረኸበ እዩ ንምሳሌ ኣብ ኤርትራ ቆልዑ እዚኦም ኢንፋንት ንብሎም ዕድሜኦም ካብ 5 ዓመት ንታሕቲ ዘለዉ እፅናዕቲ እዚ 2007 ዝተገበረ እዩ ኣብ ጋሽ ባርካ ካብ ዝውለዱ 1000 ቆልዑ 66 ቆልዑ ይሞቱ ኣብ ብናይ ህግደፍ ኣፀዋዋዓ ክፅውዕ ምክንያቱ መፅናዕቶም ከምኡ ስለ ዝኾነ ኣብ ጋሽ ባርካ 66 ካብ 1000 ቆልዑ ይሞቱ ካብ 5 ዓመት ንታሕቲ ዘለዉ ኣብ ዞባ ማእከል 39 ካብቶም 1000 ዝውለዱ ኣብ ደቡባዊ ቀይሕ ባሕሪ ካብቶም ዝውለዱ ብጥዕኖም ዝውለዱ 1000 ቆልዑ 122 ይሞቱ ኣብ ዓንሰባ ካብቶም ብጥዕኖም ዝውለዱ 1000 ሰባት 37 ሰባት ይሞቱ ኣብ ላዕለዋይ ሰሜናዊ ቀይሕ ባሕርን ኣብ ጋሽ ባርካን 77 ቆልዑ ካብቶም 1000 ቆልዑ ዝተወለዱ ይሞቱ ኣብ ዞባ ደቡብ 58 ካብቶም 1000 ዝተወለዱ ቆልዑ ይሞቱ ኣብዚ እንተሪእና ሕጂ እቲ ዞባ ማእከል ዝበሃል ዝተሓተ ዝሞተሉ ሰብ እዩ ኣብ ዞባ ደቡብ ከዓ ዞባ ደቡብ የቅሬታ ዞባ ሰሜናዊ ቀይሕ ባሕርን ዞባ ጋሽ ባርካን ከዓ እቲ ዝለዓለ 77 ቆልዑ ካብቶም ብጥዕኖም ዝውለዱ 1000 ሰባት ይሞቱ ኢልና ኣለና ካልእ ካብ ዕድሜኦም ካብ 5 ዓመት ንላዕሊ ኣብ ዞባ ጋሽ ባርካ 123 ሰባት ካብ 1000 ይሞቱ ኣብ ዞባ ማእከል 160 ኣብ ደቡባዊ ቀይሕ ባሕሪ 182 ኣብ ዓንሰባ 73 ኣብ ሰሜናዊ ቀይሕ ባሕሪ ኣብ ወይ ከዓ ኣብ ጋሽ ባርካን 154
ኣብ ዞባ ደቡብ 111 ቆልዑ ዕድሚኦም ካብ 5 ዓመት ንላዕሊ ዝኾኑ ካብቶም 1000 ዝተወለዱ 111 ሰባት ይሞቱ ንብል ኣለና ካልእ ኣብ ዝርዝር ኣይተወኩምነ ሓንቲ ንእሽተይ መብርሂ ሂበ ናብቲ ካልእ ክኸይደ ንምሳሌ ኣብ ቤት ትምህርቲ ካብ 7 ክሳብ 11 ዕድመ ዘለዎም ሰባት ኣብ ዞባ ደቡብ 37.8 ድኾነ ካብ 100 ጥራሕ እዮም ዝመሃሩ ኣብ ዞባ ማእከል 81 ካብ 100 ኣብ ቤት ትምህርቲ ኣትዮም ኣለዉ ኣብ ዞባ ደቡባዊ ቀይሕ ባሕሪ 52.5 ካብ 100 ኣብ ዞባ ዓንሰባ 59.4 ካብ 100 ኣብ ሰሜናዊ ቀይሕ ባሕርን ኣብ ጋሽ ባርካን 32.2 ካብ 100 ኣብ ደቡብ 67.5 ቆልዑ ካብ 7 ክሳብ 11 ዕድሚኦም ኣብ ቤት ትምህርቲ ዝኣተዉ ማለት እዩ እዚ ሕጂ እንታይ ይሕብረካ ኣብ ገሊኡ ኣብ ዞባ ማእከል ንምሳሌ 81 እንተዳኢልና እንተዳ ኣብ ዞባ ሰሜናዊ ቀይሕ ባሕርን ኣብ ጋሽ ባርካን ግን 33.2 ሰባት ጥራሕ ቤት ትምህርቲ ዝኣቱ ኣብ ማእከላይ ደረጃ ልክዕ ከምኡ ግዜ ከይጥፋልኩም ኣብቲ መጽናዕቲ ክትረኽብዎ ኢኹም ኣብ ሰከንደሪ ወይ ከዓ ካልኣይ ደረጃ ዝበሃል ንምሳሌ ኣብ ዞባ ጋሽ ባርካ 12 ካብ 100 ሰባት ጥራሕ ኣብ ማእከላይ ኣብ ላዕለዋይ እንታይ ይባሃል ሰከንደሪ ስኩል ዝኣቱ ወይ ከዓ ኣብ ክሳብ 12 ዝበፅሑ ኣብ ዞባ ማእከል 54.7 ካብ 100 ኣብ ደቡባዊ ቀይሕ ባሕሪ 20.1 ካብ 100 ኣብ ዞባ ዓንሰባ 21.0 ካብ 100 ኣብ ሰሜናዊ ቀይሕ ባሕርን ኣብ ጋሽ ባርካን 13.6 ኣብ ዞባ ደቡብ 31.6 ብሓበራ ኩለን እንተዳሪእናየን 18.4 ካብ 100 ጥራሕ እዮም ኣብ ሰከንደሪ ስኩል ኣብ ኤርትራ ዝመለዉ ካልእ ንምሳሌ ንመምዘነ ክትዕመልና 54 ካብ 100 ኣብ ዞባ ማእከል ክመሃሩ ከለዉ ኣብ ካልኣይ ደረጃ ኣብ ዞባ ጋሽ ባርካን ወይ ከዓ ንምሳሌ ዞባ ደቡብ 31 ካብ 100 ጥራይ ኣብ ዞባ ጋሽ ባርካ ድማ 12 ካብ 100 ጥራይ ኣብ ዞባ ሰሜናዊ ቀይሕ ባሕርን ቅሬታ ኣብ ሰሜናዊ ቀይሕ ባሕሪ ግን 13.6 ካብ 100 ጥራይ ይረኽቡ ካልእ ቅልጥፍ ኢለ ክሰግረን ፅሩይ ማይ ኣብ ኤርትራ ዝሰቲ ናይ 2006 መጽናዕቲ እዩ ኣብ ጋሽ ባርካ 46 ካብ 100 ኣብ ዞባ ማእከል 53 ካብ 100 ኣብ ደቡባዊ ቀይሕ ባሕሪ 26 ካብ 100 ኣብ ሰሜናዊ ቀይሕ ባሕሪ 27 ካብ 100 ኣብ ዞባ ደቡብ 34 ካብ 100 እዮም ፅሩይ ማይ ዝሰትዩ ስለዚ በዚአን መምዘኒ ጌርና ናይ ኢኮኖሚ ምስ ገበርኩ ክውድየ በዚ መምዘኒ ጌርና ኣብ ኤርትራ እንታይ ገምጊምና ማለት እዩ በዚ መጽናዕትናትና ኤርትራውያን ዘይምዕሩይ ድኾነ ማለት መሰሎም ዘይረኸቡ ማለት ማሕበራዊ መሰሎም ዘይረኸቡ ንምሳሌ ወላ ብዕድመ ወላ ብናይ ኢኮኖሚ ምዕባለ ወላ ብኣውራጃታት ወላ ብሃይማኖታት እንተዳሪእናዮ ህዝቢ መሰሉ ዘይረኸበላ ዓዲ ምዃና ብኻልእ ኣዘራርባ ማሕበራዊ ኣገልግሎታት ዳርጋ ዘይብላ ሃገራዊ ሃብቲ ብማዕረ ንኩሉ ህዝብን ንኩለን ኣውራጃታትን ዘይምቀላ ዓዲ ምዃና ካልእ ኣብ መንጎ ኣውራጃታት ወይ ከዓ ኣድሚኒስትሬቲቭ ሪጅን ንብለን ወይ ከዓ ዞባታት ዘይምዕሩይ ዝኾነ ማሕበራዊ ኣገልግሎት ከም ዘሎ ኣብ መጨረሻ ከዓ መንግስቲ ኣብ ኤርትራ ሓላፍነቱ ክዋፃእ ዘይክእል መንግስቲ ወይ ከዓ ፌይልድ መንግስቲ ምዃኑ ኢና ብመርትዖ ኣረጋጊፅና እታ ናይ መጨረሻ ቁጥሪ 3 ኢኮኖሚያዊ መዐቀኒ ኣብ ኤርትራ ከመይ ኣሎ ኢልና መጽናዕቲ ጌርና ኣብዚ ከዓ እንታይ ኢና ገምጊምና ኣብ ኢትዮጵያ ቅሬታ ኣብ ኤርትራ ብሙሉኡ ናይ ኢኮኖሚ ወይ ከዓ ናይ ፖለቲካውን ኢኮኖሚያውን ሓይሊ በቲ ዕዳጋ ደይኮነ ዝውሰን ወይ ከዓ ሕረስ ሓረስታይ ንገድ ነጋዳይ ዘይኮነሲ ብስርዓት ህግደፍ ተባሒቱ ከም ዘሎ ኢና ኣረጋጊፅና ብኻልእ ኣዘራርባ ካልእ ሲትረፍ ምህናፅን ወላ ሕርሻን እኳ እንተርኢናዮ ብህዝቢ ዝውነን ደይኮነ በቲ ስርዓት ህግደፍ ዝውነን ከም ዝኾነ ኢና ብመርትዖ ኣረጋጊፅና ብኻልእ ኣዘራርባ ዳርጋ ኩለን ካምፓኒታት ኣብ ኤርትራ እቲ ህግደፍ ከም ዝውንነን ህዝቢ ዝውንኖ ነገር ዳርጋ ብዙሕ ከም ዘየለ እቲ ህዝቢ ድማ ምእንቲ ኣብ ኢኮኖሚ ከይኣቱ ኣብ ምውፋር ከይኣቱ
ኣብ ቢዝነሳት ምክፋት ከይኣቱ ድማ እቲ መንግስቲ ሓደ ግዜ ብምፍርራሕ ሓደ ግዜ ድማ ስምዒት ናይቲ ህዝቢ ብዝትንክፍ መንገድታት መጥቃዕቲ ይፍጽመሉ እሞ እቲ ህዝቢ ናብቲ ናይ ኢኮኖሚ ጉዳይ ከየድህብ ወይ ከዓ ካምፓኒታት ድዩ ድኳናት ድዩ ከምዚታት ድዩ ናይ ንግዲ ዕድላት ንኸይከፍት ከምኡ ገይሩ እቲ መንግስቲ ይድህሎ ኣብ መጨረሻ እንታይ ኢና ርኢና ወላ ኣብ ኢኮኖሚ ዘሎ ኣብ መንጎ ህዝብን ኣብ መንጎ መንግስትን ናይ ጊላን ናይ ጎይታን ርክብ ይደሎ ታት ስርዓት ጊላ ከዓ እቲ ህዝቢ እምበር ኢኮኖሚያዊ ናቱ ኣብ ኢዱ ዘይጨበጠ እቲ ስርዓት ኩሉ ተባሒቱሉ ዘሎ ዓዲ ምዃኑ ኢና ኣረጋጊፅና ብመርትዖ ክንዛረብ ስለ ዘለና ግን ሓሙሽተ ከም መርትዖታት ጌርና ዘቕረብናየን ኣለና ኣብቲ መጽናዕቲ እቲ ዝርዝራቱ ኣብ ኣቲኹም ክትርእይዎ ኢኹም ሓንቲ እቲ ኣብ ኤርትራ ዘሎ ገዛኢ ሓይሊ ብሙሉ ኢኮኖሚ ኣብ ኢዱ ከም ዝሓዞ ሃገራዊ ምዕባለ ኣብ ኤርትራ ዳርጋ ከም ዘየለ ኢና ኣረጋጊፅና ምክንያቱ እቲ ሃገራዊ ሊሲ እዚ መንግስቲ ዝደውፅኦ ሕንፃፃት ንሃገራዊ ምዕባለ ፈፂሙ ደይ ሕግዝ ምዃኑ ኢና ገምጊምና ግደ ሓቂ ንምዝራብ ግን ብብህራዊ ዓይኒ ማለት እዩ ኣብ ገለ ዓመተ ምህረታት ድሕሪ ናጽነት ናይ ኤርትራ እቲ GDP ዝበሃል ወይ ከዓ ግሮስ ዶሜስቲክ ፕሮዳክት ዝበሃል እቲ ዓመታዊ ኤርትራ ተእትዎ ዝነበረት ኣብ ገለ ዓመተ ምህረታት ምዕባለ ኣርእዩ ነይሩ እዩ ዳርጋ ኣይፈልጥን ደ ቅድሚ 10 ዓመት ኣይፈልጥን ንስለ ፍትሒ ማለት እየ ሓቂ ክንዛረብ ስለ ዘለና ኣብ ተወሰነ ግዜ ቁርብ ንላዕሊ ወፂኡ ነይሩ እዩ ድሕሪኡ ግን ርኢኹም ባይኹም ካብ ዓመት ናብ ዓመት ናብ ታሕቲ ናብ ተደርበየት ከይዳ ኣብ ገለ ሰዓታት ግን ቁርብ ናይ ኢኮኖሚ ምዕባለ ተራእዩ ነይሩ እዩ ሳልሰይቲ መምዘኒ ጌርና ዘቐመጥናያ ኣብ ኤርትራ ዝንቡዕ ዝኾነ ናይ እዚ ኤክስትሪም ኢንኢኳሊቲ ኦፍ ዲስትሪቢዩሽን ኦፍ ኢንካም ንብል እቲ እቶት ኣብ መንጎ ህዝብን ኣብ መንጎ ኣውራጃታትን ዘሎ ብጣዕሚ ገሊኡ ሰብ ብጣዕሚ ሃብታም ገሊኡ ከዓ በተኽ ድጋ ገሊአን ኣውራጃታት ብጣዕሚ ድሓሻ ገሊአን ኣውራጃታት ከዓ ድደኸያ ኩሉ እንዲ ተረሚሱ ዘሎ በኤርትራ ካብኡ ናብኡ እንተደኣ ነፃፂርካዮ ግን ካብ ታርምስቲ ሓንቲ ኣውራጃ እቲ ሓንቲ ዝያዳ ዝተረመሰት ኣውራጃ ኮይና ትረኽባ ኣብ መጨረሻ ግን ኩለን ድኑሳት ምዃነን ሓታ ብዓይኒ እቶም ሰባት እንተሪኢኻ እውን ገሊኦም ዳርጋ ትበዝሕ ህዝቢ ድኻ እዩ ቁርባት ሰባት ግን ዝዓበየ እቶት ከም ዘለዎም ኢና ገምጊምና ቁፅሪ 4 ኣብ ኤርትራ ናይ ኢኮኖሚ ሃጓፍ ከም ዘሎ እንታይ ማለት እዩ ናይ ኢኮኖሚ ሃጋፍ ብእንግሊሽ ኢኮኖሚክ ማርጂናላይዜሽን ይብልዎ ብኸመይ ጌርካ ኢኻ ትዕቁኖ ናይ ኢኮኖሚ ሃጓፍ ንምሳሌ ኣብ ኤርትራ ሸቕለት ኣልቦነት ከም ዘሎ ኣብ ኤርትራ ውሽጣዊ ዕዳጋ ብኻልእ ወይ ከዓ ውሽጣዊ ዕዳ ከም ዘለዋ ኤርትራ ናይ ዋጋ ናህሪ ከም ዘሎ ዋሕዲ ናይ ወፃኢ ሸርፊ ከም ዘሎ ንንግዲ ደይስሕብ ሃዋህው ምዃኑ ኤርትራ ንንግዲ ደይስሕብ ሃዋህው ዘለዋ ምምሕዳር ከም ዝኾነት መንግስቲ ኤርትራ ኣንጻር ነጋዳይን ኣንጻር ንግድን ምዃኑ ኣብ ኤርትራ እዚ ኦዲት ድብልዎ እቶት ናይቲ መንግስቲ ከምዘይ ግምገም ኦዲት ከምዘየለ ሰራሕተኛታት ኣብ ኤርትራ ሌበር ፕሮቴክሽን ይብሎምን ሌበር ፕሮቴክሽን ማለት ሰራሕተኛታት ወይ ከዓ ርሂፅ በላዕ ዝከላኸለሎም ሰብ የለን ዝኾነ ነገር እንተ ኣጋጢምዎም ዝከላኸለሎም ሕግን ዝከላኸለሎምን መንግስትን ከምዘየለ ኢና ኣረጋጊፅና ኣብ እዚአን 4 ካልእ እውን ኣለና 5 6 7 ግን ግዜ ከየጥፋልኩም እቲ ዝተረፈ ባዕልኹም ከተንብብዎ ትኽእሉ ኢኹም ኣብ ኢኮኖሚ ግን እቲ ቀንዲ ኤርትራ በፂሓቶ ዘላ ብጣዕሚ ኣብ ደሰክፍ ወይ ከዓ ኤርትራ ፌይልድ ስቴት እያ ኣብ ዘብል ኩነታት ከም ዝበፅሐት እዩ እዚ መፅናዕትናትና ኣራጊፅዎ ቅድሚ ምጥቕላለይ ሓንቲ ምሳሌ ክህብ ነዚ ኤርትራ ዘላቶ ኩነታት ክሳብ ክንደይ ታሽሙ ምዃኑ ኣብቲ መፅናዕቲ ተናየ ይኮነን ግን ኣነ ባዕለይ ናተይ ገምጋም ዝወሰድ ኩሉ እዩ ከም ታሽሙ እያ ከምዚ ቀልዲ እያ ከምኡ ገይረ ክነግረኩም ዋዛ ሓደ ግዜ ሲ ሓደ ሰብኣይ ወይ ከዓ ሓደ ሰብኣይ ንሓደ ሰብኣይ ፀሪፍዎ ምፀረፎ ተፀረፈ ሰብኣይ ናብ ጠበቃ ከይዱ ኣነ ነዚ ወዲ ሰብኣይ ክኸስኦ እሞ ታሽሙ ግበረለ ኢልዎ ዱማ እንዳፀሓፈለይ ንቤት ፍርዲ ክእቱ ኢልዎ እቲ ጠበቃ ፅሒፉሉ ሙሉእ ገፅ ፅሒፉሉ በላም በበለ ኢልዎ ምስ ኣንበበሉ እዚኣ ብዓንቀፅ ክንዲዚ ከምዚ ተቕፅዖ
زي خادلك بعنكاس كندزي خنزي تقصعه مش بلا تتي صحفلي تبديلت بلا سبب اي البخيو انت اون كذا ايل كاتبك لها انس كندزي كم تبدلكوس ايفلط النيريلو حجي خان احنا اوشت ازي ارترا اتينا بمهراو عين مسرانا يوسي كندزي كم تبدلناس عين فلط النيرنا إلنا ونكنجمجم نخل تنحنا نجمجمو نبرنا ارترا ودقت هاجري علنا ناجمتنا يا ودقت هاجن كساب كندزي نتحتي وريدا خمزلا نحنا ونزمصنا حتى مزجبرنا نعنا وناس دميمنا اي نعو يتتصرفوا ودي مسنببونه تصحف اي الوخي انس كمزي كندزي كم تواردكوس አይፈልጥን የኔሬ ክሳብ ዝብል ኮይኑ ስለዚህ ኤርትራ ኣብ መጨረሻ ፌይልድ ስቴት ወይካ ሳንኩፍ ዓዲ ከም ዝኾነት ኢና ገምጊምና ኣብ መጨረሻ ንመዛዘሚ ድኸውን ክብል ባር በሓፈሻ እዚ ንሕና ብመጽናዕታዊ ጉዳይ ዝረኣናዮ ኣብ ኤርትራ እቶም ንምሳሌ ምዕባለ ናይ ተዓዲ ማዕርነት ኣብ መንጎ ህዝቢ ዘሎ ኦኬ نا اتعدي ناي معباله اجندا فصيما كم زي بالله اينا جمجمنا بخاله ازراربا محبراون ايكونومياون بوليتيكاون مصنعت غيرنا مسجمجمنايو ترا سانكوف عدي ويكا ودقت عدي ويكا فيلد ستيت كم زخونتينا جمجمنا امبار كم زن حردا جمجمنا امودا نزي نغرات زي نخنعريو انتاي كنغبر علنا تبل حتو دحريات مص حتو يا اذا حتو زيا لدكتور ساره خحلفكم دكتور ساره من البات انتاي كنغبر علنا نزبلا حنا زي شجر زي كما غيرنا اينا نفتحو زغبانا زبلا دكتور ساره ابعاتن كتزاربيا ኤርትራ ሳንኩፍ ዓዲ ምዃና ኢና አረጋጊጽና ንዶክተር ሳራ ዕድል ክባ ነዚ ሁሉ ሽግራት ከመይ ጌርና ክንፈትሖ ኢና ድብል እስታ ክትገልጽ እያ ይቀኒየለ ይደቅሓው ቦይ اوكي حرا دكتور ابراهيم سراج اما يكلا خورد الله ما ምናልባት ምድያብ ሲና ከይትኸው ይቀኒየልና ናይ በሐቅ ጽፎ መግለጽ ናባኺ ክብርት ሓፍቲ سلام እንደገና ከመይ ኣምሲኹም አንቶይኳ ኣጥበቅ ኣቢለ ሰላም ማይበልኩምን ኣብኡ ከለኹ ኣርሑስ በዓላት ከኣኽብለኩም ምግባኣን ነይሩ ኣይበልኩምን ትሰምዑን እንተለኹም ግን በጀኹም ምልክት ግበሩለይ alright thank you እምበር ሕጂ ኣነ እቲ ሳልሳይ ኣርእስቲ እቲ ሓደ ከም መእተዊ حاونا سنغال كميل نابز بصحنا منينا نحنا انتي نقبلنا حاونا سنغال قاليصو دكتور ابراهيم كا صبق غيرو زهلو كونتات قاليصو لنا بطعمي مساتيت بزخنت مسلا غيرو كا زازموا كسع كندزينا تبدلنا زلنا ኣይፈለጥናን ክሳዕ ክንድዚ እቲ ወጥዓና ኢልና ክንሓስብ ገሩና ኣይንዓናውን ከምቲ ዶክተር ኢብራሂም ዝበሎ ሕጂ ኣነ ከዓ ቁሩብ እሞ እዚ እንድሕር ኮይነቱ ኩነታትና ብቁጠባ ብፖለቲካ ብማሕበራዊ ኣገባብ ብኩሉ እንድሕር ተጎዲእና ሃሊናሲ እንታይ ንግበር ካብዚ ንነውሲ እንታይ ንግበር جي إذا دكتور إبراهيم زبالنا نجر أنت إذا نجرنا لوتي أقدسيو أقدس النت ناي لوتي إيه نجرنا أجي أنت عينت لوتي إنا مون دلي إذا كله أجمعت كنسم عزيز أنا حناس بخامي جرنا أنت لوت نايو نبي أنت عينت علامة حزنا أنت خدنا إنا نكتن ندليو ديمقراطي بديمقراطية تمرح هاجر ديمقراطياوي هيوات معبول هيوات كان كيد نخلسي بين نتاير لينا نزي نجارات زي أبقى قرب كزاربي كابزي أقدستي developmental objectives ننزوعهم ناي عبيت وين ناي لمعات علاماتات ونشطوتات اللي هنزوعهم نخلينا شدشتي روحيتات أوصينا مالتيو تحدي مهنات هاجر تخلعي مهنات سلام سالساي مهنات منغستي
رابعي أتي رابعي كأ دحري منجستي مهنات وعوي التكالات زمسرت تكالات وي اتزلو تكالات بخمي عقمو ونمع بلو ويكا تكالاو عقمتات مهنات اتحامشاي قصالنت معبالي قصالنت معبالي اتشالشاي كاني صبوق غربت بوليسيتات ناي صبوق غربتنا زملكات مالتيو اجي ابت قدامي ببحدي انتاي ان زين شدشتي ነገራት ክንበጽሕቲ እንታይ ክንገብር ኣለና ንዝብል እታ መጀመርያ እንታይ ኢና ኢልና ሃገር ምህናጽ ኢልና ከመይ ማለት እዩ ሃገር ምህናጽ እንታይ ክንገብር ኣለና እቲ ክንገብሮ ዘለና እንታይ እዩ ብውልቃውን ሓበራውን ረብሓታት ዝወሃሃድ ሓደ ሓያል ጸላዊ ሓይሊ ክንምስርት ኣለና እቲ ሃገር ክትቅጽል እቲ ሃገር ክትምዕብል እንተዳ ኮይና ሓደ ጸላዊ ሓይሊ ክንምስርት ኣለና እዚ ጸላዊ ሓይሊ ኸኣኒ ብናይ ውልቅናን ብናይ ሓባር ረብሓታትን ገይሩ ዝተጠምረ ሓይሊ ክኸውን ኣሎ እንታይ ማለት እዚ እንታይ ማለት እዩ ረብሓታት ንብሎ እንታይ እዩ ሓንቲ ሃገር ክትምስረት ቅድሚ እቲ ሃገር ንምስራት ነቲ ሃገር ንምስራት ንኽትምዕብል እቲ ሃገር ንኽትህሉ ሰብ ክህሉ ኣለዎ جي قدامنت اتسب إنا نملكت جي حدا خاتيهم نتبتات أب هاجر مهنات انتايو والكسب كهنت علوه وي حزبي كهنت علوه انتاي من حزب مهنات مالت individual freedom زي والقاوي ناتنت انتاي يحز بوليتيكاوي انتا خنبلت انحنا ኤርትራውያን ኣብ ሃገሮም ኣብ ጉዳይ ሃገሮም ኣብ ጉዳይናቶም ናይ ውልቆም ህይወት ከማን ኩርስኑሉ ኣብ ዘይኽእሉ ደረጃ የንበጽሖም ዘለዉ ስለዚ ፖለቲካዊ ናጽነት ክመጽእ እዚ ፖለቲካዊ ናጽነት ከዓ እንታይ እዩ ክመጽእ ዘሎ ዜጋታት ኣብ ናቶምን ናይ ሃገሮምን ጉዳይ ትርጉም ዘለዎ ተሳትፎ ገይሮም መጻኢ ዕድሎምን መጻኢ ዕድል ሃገሮምን ሓንጸጽቲ ክኾኑ ተኻልኣይ ኢኮኖሚ ፍሪዶም ቁጠባዊ ናጽነት እንታይ ይሕዝ ቁጠባዊ ናጽነት መሰል ናይ ምውናን ንብረትካ ክትውንን ክትሸይጥን ክትልውጥን መሰል ክህልወካ ኣብ ዝደለኻዮ ዓይነት ስራሕ ኣቲኻ ክትሰርሕ ብዓቕምኻ ተመዚንካ ኣብቲ ንዓኻ ኣብ ደለኻዮ ግዜ ተቆፂርካ ንኽትሰርሕ እቲ ስራሕ زي ما كان دحر كوينو وين تبديله تبل نحر على خاني كتقرعن سترايك كتقبر وي امبلي كتبلن مثل نقداوي انت كالات كوادا درا مثل كهلوان ازيون حجي كابتم قطباوي ناصنت نبلوم كال سوشيال سيكوريتي مالتنا ابنت حدث وي بحمام وي بسنكلنا وي أبصرح باسيو وي بواليد وي بعبيت عندما بعبيت مالتي بمعرض اندحري كسرح زي كيلو تحقي بزحان صوتو مسرت وي بتحقيزو بتزوص حق مسرت قابل كوهابو ابنت طول تحجي هذا يو حدا خابتهم عينة أبهلات مالتيو عندنا أبقى طباوي ناصنت كنبصح كلنا خا هابتي هاجر معري بزخوني أجابب كنزركح الدحريو انتي يمص محبراوي ناصنت يمص نحنا إرتراوين زأسرنا انتايو إرتراونتيو ኤርትራውነት ያስረና እንደገና አዝዝ ተምረናኻ እቲ ሓባራዊ ክብርታትና እዩ ሓባራዊ ክብርታትና እንታይ ይኸውን ዘለዎ ናጽነት ሓርነት ማዕርነት ዝሓዘ ክኸውን ኣለዎ ዓይለት ካብ ዘይገድስ ሃይማኖት ካብ ዘይገድስ እዚኦም ሰለስተ ካብቶም ንዓና ብሓባር ዝጠምሩና
ዕታት ክኾኑ ኣለዎ ኣብ ሕጊ ከዓ ኩልና ማዕረ ክንከውን ኣለና ኣብ ቅድሚ ሕጊ ኢኮኖሚያዊ ደረጃ ወይ ሶሻል ስታተስና ብዘየገድስ ሕጊ ንኩልና ብማዕረ ክብፅሐና ንዓና ኩልና ከዓ ብማዕረ ክሪአና ይግባ due process of law ሓደ ዜጋ ከይእሰር ኣብ ትሕቲ ቀይዲ ከይኣቱ ወይ ካብ ሃገር ከይስጎግ ነዚ ክንጣበቀሉ ዘለና ኣብ ሕጊ ተሓንፂፁ ክትግበር ዘለዎ ጉዳይ እዩ እዚ ናፅነት ናይ ሓደ ሰብ መሰል ክንብል ከለና ግን ሰብ መሰል ብሕጊ ተቀየደ እዩ ኣነ ናፃኤ መሰለይ ኢለ ንኻልእ ሰብ ክፀርፍን ናይ ካልእ ሰብ መሰልን ሰላምን ናፅነትን ክትንክፍ የብለይን ስለዚ ኣብ ውሽጢ እቲ ሕጊ ብዝፈቅዶ መሰረት መሰል ናይ ናፅነት ክወሃበኒ ክኽእል ኣለዎ ብድሕሪኡ ካልእ ሓደ ካብቲኦም ዓበይቲ ለውጥታት ንዓና ሕጂ ዘድልዩና እንታይ እዩ ህዝቢ ኤርትራስ ከምዚ ዶክተር ኢብራሂም ክብሎ ዝፀንሐ ዘይሕጉስ ሕብረተሰብ እዩ ዘለና እቲ ለውጢ ክነምፅኦ ንደሊ ዘለና እንታይ ከምፃልና እንታይ ክገበር ኣለዎ ሕጉስ ዕጉብ ሕብረተሰብ ክህልወና ኣለዎ ነዚ ከዓ ኣቺቭ ምስ ገበርናይ ከዓ ንዕቅበሉ መንገዲ ክንመስርት ኣለና መንግስቲ ግቡእ ኣበርክቶ ወይ ግቡእ ባጀት ክስልዓሎም ዘለዎም ናይ ማሕበራዊ ኣገልግሎታት ከም በዓል ትምህርቲ ካልኦት ማሕበራዊ ኣገልግሎታትን መንግስቲ ብግቡእ ባጀት ክገብረሎም ኣለዎ ድኽነት ከነጥፍእ ድኽነትን ጥሜትን ከነጥፍኦም እንተኽኢልና ካብ ገጽ ኤርትራስ ከነጥፍኦም ይግባእ ብኣጠቃላለ ግን እንታይ ዓይነት ሕብረተሰብ ክንህልወና ክነተባብዕ ኣለና ፍርሕን ዓመፅን ካብ ፍርሕን ዓመፅን ናፃ ዝኾነ ሕብረተሰብ ሰላማዊ ፍትሓውን ኣሳታፍን ዝኾነ ሕብረተሰብ ንኽምስረት ንኽኸውን ህዝብና ክንሰርሓሉ ኣለና ሕጂ እዚ ኣብቲ ሃገር ምህናፅ ኮይኑ ኣብታ ካልአይቲ ነጥቢ ኣብቲ ምህናፅ ክንመፅእ ሰላም ለናዮ ኩነታት እዚ ኩሉ ደም ተፋሲስና እዚ ኩሉ ጠፊእና እዚ ኩሉ ተሓሲና እዚ ኩሉ መለክዕን اوكي ودي قال انا بكل ما دي حكى اوكي حجه تملستي ابي بصحي ابي دوابيلي መንግስትን ምስ በልክ ባጣጣውልክ ኦኬ እምበር حتى መጨረሻ ዝበልኳ ደግማ ሕብረተሰብና ሲ እንታይ ዓይነት ሕብረተሰብ ክኸውን ኣለዎ ሕጉስ ዕጉብ ሕብረተሰብ ፍትሓውን ኣሳታፍን ሕብረተሰብ ከነقوم ከነተባብዕን ኣለና ሕጂ ናብቲ ሰላም ክመጽእ ናብቲ ሰላም ምህናጽ ዝበልኩ ካልእቲ ነጥቢ ክመጽእ ሰላም ክመጽእ ክሳዕ ሕጂ እንታይ ርኢና ኣለና ግፍዕታት ብኩሉ መልክዑ ብኩለንትና እዚ መንግስቲ እዚ ካብ ዝመጽእ ጀሚሩ እዚ ኩሉ ዓይነት ዓመጽ ኢኮኖሚያዊ ማሕበራዊ ፖለቲካዊ ኩሉ ዓመጽ ርኢና ኣለና ሕጂ ሰላም ክንሃነጽ ክንክእል ኣለና ኩሉ ሰብ ትራውማታይዝድ እዩ ህዝቢ ኤርትራ በብመልክዑ በብዓይነቱ ትራውማታይዝድ እዩ ነዚ ሕብረተሰብ እዚ እንታይ የድልየና ሰላም ክንሃንጸሉ እንታይ የድሊ
سلامن عرقن يدلي إذا سلامن عرقن كما يو أتي بوليتيكاوي أكايدا نخب حج كخون زلوه هانا انتاي كهانت علوه قصالي زلاقي سلام كهانت كخل علوه بوليتيكاوي بحجي بوليتيكاوي أكايدانا بوليتيكال سيتلمنتنا إذا فريم ورك زي كمسرتالو سلامنتاي بزي سلام هاجراوي هنصتن معبالن كمص سلازي كاي نزخ انتاي كمسرتالو إريتريان جاستيس جروب زبال حدا ጉጅለ مسرتالو እዚ ጉጅለ እዚ እንታይ ይሰርሑ ዝተፈጸሙ በደላትን ግፍዕታትን ክስነዱ ኣለዎም ታሪክ እዩ ንምንታይ ከኣይጠቕመና ድሓር ሰላምን ዕርቅን ክንገብር ከለና ኩሉ ሓቅታት ኣብ ጣውላ ክቐርብ ሓቂ ኩሉ ምስ ፈለጥካ ኢኻ የቕረት ትብል ክትምሕር تخيل الذي نزي زتنع حدا وجل لك أو مالو كلا تكر توجسو كجبر اللي زلوا نتايو عمت بفلاك عبد عددك أنستيوز ورد عمت موجادن مدفع كدلين نايو ثالثاي أبتحتي سلام مناس كلا أجداسي نتوين تايو ጉዳይ ክልኻልን ሃገራዊ ምክልኻልን ጉዳይ ጸጥታን እዩ ሃገራዊ ምክልኻልና ተኣማንነቱ ኣክንድን መራሕትን ንሰበ ስልጣንን ንህዝቢ ክኸውን ኣለዎ ተኣማንነቱ ንሃገር ክኸውን ኣለዎ ተኣማንነቱ ተጸዋዕነቱን ብቕል ኣለዎ ስለዚ በዚኦም ሰለስተ እዚኦም ዝምራሕን እዞም ሰለስተ እዚኦም ተኣማንነት ዘለዎ ሰራዊት ክህልወና ኣለዎ ጸጥታ ሃገርና ብደገ ጸገም ንኸይመጻ ከካላኸል ዳእምበር ኣብ ክንዲ መንግስቲ ንህዝቢ ክስሊ ወይ ንህዝቢ ከፈራርሕን ከርዕድን ዘይኮነ ንሃገር ኣብ ሓደጋ ከይመጻ ዝካላኸል ክኸውን ኣለዎ እዚ ከኣኒ ኣብዚ ዘለናዮ ኩነታት ኣዝዩ ዓሚቕ ሰፊሕ ዝኾነ ለውጢ ከድልየና እዩ ምክንያቱ ከምዚታት ዘይብሉ ሰራዊትን ጸጥታን ዘለና ኣብቲ ራብዓይ ከንቲ ሳልሳይ ክንመጽእ ድሕሪ ሰላም ምህናፅ እቲ ሳልሳይ እንታይ እዩ እንታይ ኢና ክንብል ጸኒሕና እቲ ሳልሳይ መንግስቲ ምህናፅ ኢና እዩ እቲ መንግስቲ ምህናፅ በዚ ዘለናዮ በዚ ሕጂ ዘለዎ ማለት እዩ ከቢድ መጠነ ሰፊሕ ዓሚቑን ለውጢ እዩ ዘድልየና ምክንያቱ ብኣካሉ መንግስቲ ኢልካ ክፅውዖ ዘይትኽእል ምሕደራ እዩ ዘሎ ኣብ ሃገርና ስለዚ ዓቢ ኮምፕሬሄንሲቭ ዝኾነ ሳብስታንቲቭ ዝኾነ ለውጢ ናይ መንግስቲ የድልየና እንታይ ዓይነት መንግስቲ እዩ ዘድልየና ዝመጽእ ዘድልየና ንዓና እንታይ እዩ ዜጋታት ዓበይቲ ፖሊታትን መደባትን ናብ ምሕንጻጽ ክሳትኡ ዘሳትፍ ኣብ ምትግባሮም ከዓ ምስ ህዝቢ ኮይኑ ዘተግብሮም እዩ ዘድልየና ኣና ዝርጉሕ ምሕደራ ኩሉ ሓይሊ ኣብ ሓደ ኣብቲ ሰንትራል ጋቨርንመንት ጥራይ ዘይኮነ ኩሉ ጋቨርናንስ ትበሃል ዲሴንትራላይዝድ ዝኾነ ክኸውን የድልየና ኣብ ርእሲ እዚ መንግስቲ ብምንም ዓይነት መሰላት ናይ ደቂ ሰባት ከም በዓል ናይ ርእይቱኻ ናይ ምግላጽ ከም ሃይማኖት ከም ናይ ምድማጽ መሰል መንግስቲ ኢዱ ክእቱ ወይ ከርቴል ክገብር ወይ ክግህዝ ዘይብሉ ክኸውን ኣለዎ ብኩሉ መልክዑ እቲ ኤርትራዊ ዜጋ መሰሉ ክሕልው ኣለዎ መንግስቲ ናይ ሰብኣዊ መሰል ናይ መግሃዝ ስልጣን ክወሃቦ የብሉን እታ ራብዒ እንታይ ኢንስቲቱሽናል ካፓሲቲ ከመይ ጌርና ነልዕሎ እዚ ትካላዊ ትካላትና መቸም ከምዚ ክበሃል ዝጸንሐ ኣዝዮም ድኹማት እንድዮም ዘለዉ ከመይ ጌርና ኢና ትካላት
إذا منجستي بحج نحن خل مسرطان حسب ويتنعنا ذات منجستي بخامة عينة خيد منجستي تكالات كلهم تحت منجست زلوا تكالات بمولهم حيالات مسخونيو هاجر كتحيل سبي مجمريا كحيل زلوا سلازي كل معبالتاتن كل عقمتات مهناتن أبسب أب حيل هزبي استمركوسه كخون علوه سلازي capacity building ناي حدا institution من حركة نبلد بتوم أوز صرحو بتوم نعوز ما حدرو حيالات كخونو كيلاتات كخونو موياويان كخونو علوه إذا بمنتايمات حدث نتنت ناي زدلي عين تمرتي يد مع إزي زدلي إذا ما هري زدلي كم زخوني زدلي أبزبل له جزء أتا زدلي عين تمرت كمهر أتا زدلي عين سرح أتيو بتعقم كأتو إذا قينو جن حلاف النت ناي تمنجستي انتايو سبقاوي ومياوي عقمي نتزيجا كفت نقول خزيو زم حايشلو زي professional capacity building زبحال ببجزيو كمعبل كخيل علوه إذا زمعبليو أتي أتن تكالاتنا خا زمعبلا سلزي أتن تكالات ناي هاجرنا انتايم كونا زلوان معبالين professional كونا لوان professional تزربو أو أقولت كأني درجو كبز بلا كهون بخيلاتات كم حدار اللون قلت النتن حتى النتن كله اللو عن طريق كم دكتور إبراهيم زولوز نبرة بوشتي ناي وشتي مقص أسعار كله اللو ناي وشتي مقص أسعار كله اللو مالتكن تبدأ جدلو كفلت وين كحت تايك اللي مالت هيكونن لازم قلت النتن حتى النتن accountability كله يزلو كخون اللو أتحم شيء نتبي كابتي developmental goals نحن خدتهم شتوتاتنا تحم شيءتين تعتبر sustainable development زلاقي معبالي نحس انتي كنقبر لنا زلاقي معبالي موحس مالت انتي دخلنت مدفع معرنت مقسقاس ويكا نزي معروي النت مكلاس أكبابينا هاجرنا أب أزي حجي environmental لوطات وين environment زملكاتيو أب هاجرنا كبابينا بخمين نحب حبيبنا نحزو نخنت قملو نعانا نخشنا هاجرنا نمدر بدنا نخيتقي كلنا إحنا بأفلطو كم يجرنا نخبابينا نحب مالتيو زي زلاقي معبالة خلنا نتكلنا نزخ نقبر جن انت اين نقبر زلنا معبالة مالت نفس وكف إرتراوي نقول إرتراوي زملكات خونا اللو ناكل حزبي تقدس النت ودي كله كبرت حافتي ودي كله سوري اوكي هو أنا كل حزب تقدر سنتي هاب أودي حجي تي ثانك يو ذي كل سب تقدر سنت مالت معبالي سين كلنا خقد سنة اللو كقد سنة اللو مالت أنا كمسارة كمهار كمعبل معبلي زحش يسرح كسرح زحش يسرح سرحي صدراي قالي صدراي قالي كبابي قالي اندابلغا نا كل سب تقدسنت ام معبالي معبالي نا كل سب فوكس وين اتنشن كخون نازل نخنقبر جن ناي معري قطواوي ناصنت وين زرغحي حبت هاجر كله اللو حرستوت حزبنا زبزح حرستايو نحرستوت اتي فريامنتن بعقنن عينتن نخم حيش منجستي زأكل باجت كسلع له والو
ተምሓረሶት ብኩሉ ክገዙ ክኽእሉ ኣለዎም ካልእ ነዚ ብዝምልከት ትምህርቲ ቤት ትምህርትታት ናይ ዝኸተትካ ትምህርቲ ኣመሓይሸት ኣይኮነን ብዓይነት እቲ ንምሃሮ ኣነ ሕጂ ከም መምህር ክሪኦ ከለኹ ናይ ብሓቂ ዝሓዝን ቀደም ኣነ ክመሃር ከለኹ ዝነበርኩ ቆልዓ ከለኹ ደቀይ ዝተምሃርዎ ሃገርና ክሪኦ ከለኹ መምህር ከለኹ ኣብተን 25 ዓመታት ናይ ዩኒቨርሲቲ ዝመሃር ኩለን 25 26 እቲ ትምህርቲ ኣሎ ዝበዝሕ ተምሃራይ ይኣትው ኣሎ ናብ ዩኒቨርሲቲ ግን እቲ ዓቐን እቲ ዓይነት እንዳተባላሸወ ወይ እንዳጎደለ ይኸይድ ከም ዝነበረ ይርዳእኒ ሕጂ መንግስቲ ግን እንታይ እዩ ዝብል ክንድዚ ተምሃሮ ተመሪቆም ክንድዚ ተምሃሮ ቤት ትምህርቲ ኣትዮም እዩ ዝብል ስለዚ ዓቐን ጥራይ ደይኮነ ብዓይነት ትምህርቲ ክመሓየሽ ኣለዎ ከምኡ ከዓ ሕክምና ወይ ጥዕና ኣክንዲ ኣብ ምሕካም ኣብ ምክልኻል ሕማም ዝያዳ ዘተኮረ ናይ ትካል ናይ ጥዕና ክህልወና ኣለዎ ህዝቢ ክመሃር ክኽእል ኣለዎ ከመይ ገይሩ ነብሱ ጥዕና ይከላኸል ኣክንዲ ዝሓሸ ሓኪም ዝሓሸ ምምፃእ እቲ ህዝቢ ነብሱ ይከላኸለሉ ትምህርትታትን ኣፍልጦን ክህልዎ ክኽእል ኣለዎ ሕጂ ኣንተ ወይ እንታይ ኢለ ነይረ እቲ ከባቢና ምድረ በዳ ከይከውን ክንከናኸሎ ኣለና ዝበልኳ ማይክ ማለት እዩ ሕጂ ሃብቲ ማይ ሓደ ካብኣቶም እዩ ሃገርና ብዙሕ ጉርር ማይ የብልናን ብዙሕ ፀገማት ናይ ማይ እውን ርኢና ኢና ዓብይ እሹ እዩ ኣብ ዓድና ማይ ስለዚ ኣብ ሃገርና ፅፉፍ ዝኾነ ምሕዳራ ናይ ማይ ክህሉ ኣለዎ እዚ ከዓ እንታይ እዩ እቲ ብዛዕባ ማይና ዝምልከት ኩሉ ጉዳይ እዚ ኩሉ እንታይ ክህሉ ኣለዎ ፅፁይ ዝኾነ ሓበሬታ ብግቡእ ክስነድ ክኽእል ኣለዎ ማይ ክወቅዕ ከሎ ብግቡእ ክትሓዝ ኣለዎ ዛላታት ክግበር أقوام كتكل نتمريتنا بقبوق كنحزو خنكأل لنا ماينا ون ومتن تحت بايتا زلو ماينا بويزدم كنت قمر لهم خنكأل لنا نزو خوينو أبتي ناي معرنة خمتز بوليسي ናይ ጀንደር ፖሊሲታት ክህሉ ኣለዎን ደቂ ኣንስትዮ ኣብ ስራሕ ኣብ ትምህርቲ ብፖለቲካ ብቁጠባ ብማሕበራዊ ኣገልግሎታት ክጥቀማሉን ከገልግላሉን ዕድላት ማዕረ ደቂ ተባዕትዮ ከውህበን ዝኽእሉ ፖሊሲታት ክሕንፀፁን ክትግበሩን ኣለዎ ብዙሕ ግዜ እንታይ ኢና ንርኢ ኣብ ኤርትራ ጥራይ ደይኮነ ኣብ ብዙሕ ናይ ኤርትራ እቸም ኤግዛጀሬትድ እንድዩ ግን ኣብ ኩሉ ኣብ ብዙሕ ዓድታት ይሕንፀፅ እሞ ኣይትግበርን ስለዚ ክትግበርን ክሕንፀፅን ኣለዎ እቲ ማሕበራዊ ናፅነት ክንብሎ ዝፀንሐና ከዓኒ ሓደ ኣብነት ካብ እንታይ እዩ ምውዳብ ናፅነት ክህልወና ኣለዎ ናይ ምውዳብ ክንውደብ ፖለቲካል ፓርቲታት ክህሉ ናፅነት ክህሉ ኣለዎ እንተኾነ ግን ኣብ ቋንቋ ኣብ ሃይማኖት ኣብ ብሄር ዝተመርኮሰ ዝዓለመ ወይ በዚአን ዝተወደበ ኮይኑ ንኻልእ ኤርትራዊ ዝንፅልን ፀረ ሰብኣዊ መሰላት ዝንቀሳቀስን ውድብ ክኽልከል ኣለዎ ኣብቲ መጨረሽታ በፅሕ ኣለኹ እታ መጨረሽታ ፖሊሲ ናይ ፅቡቅ ጉርብትና ፖሊሲታትና እንታይ ክመስሉ ኣለዎ ካብ ናፅነት ትመፅእ ኣብ ውግእን ወረ ውግእን ኢና 20 ገለን ዓመት ገርና
ከይተንፈስና ምስ የመን ምስ ኢትዮጵያ ምስ ሱዳን ምስ ኩሉ ክንዋጋእ ፀኒሕና ኣለና ሕጂ ግን ፖሊሲታት ናይ ፅቡቅ ጉርብትና ክህልወና ኣለዎ እንትኾነ እዚ ፖሊሲ ናይ ፅቡቅ ጉርብትና ልኡላውነትና ኣብ ማእኸል ዝገበረ ጥቕምና ዝሓለወ ኮይኑ ዞባ ኣብቲ ዞባና ከዓ ሰላምን ርግኣትን ዘረጋገፀ ክኸውን ኣለዎ እዚኦም ከዓ በቲ ኣብ ውሽጢ ሃገር ዘሎ ህዝቢ ድልየቱ ዘንፀባርቕ ክኸውን ኣለዎ እቲ ፖሊሲታት ንዓና ድልየት ዘንፀባርቕ ክኸውን ኣለዎ እንደገና እቲአን ጎርባብ ትረኢና ንብለንከ እንታይ ድልየት ኣለዎን ከመይ ብሄቭ ይገብራ ንሳተን ከዓ ኣብኡ ከዓ ዝተመርኮሰ ናይ ፅቡቅ ጉርብትና ፖሊሲ ክህልወና ኣለዎ ኣብዚአን ወዲ ኣለኹ ኣርቃ ቀቢለን ውሽጢ ኣትኹን እቲአን ዕብለን ኣገደስቲአን ዝብለን ጥራይ ጠቂሰ ዘለኹ ሕቶ እንተዳ ኣለኩም ክፈቱ ሰንጊ ኣለኻ እንድሕር ኣለኻ ኣብዚ ከምታ መእተዊ ዝገበርካያ ክትዛዝመልና ይሓተካ يقنيلي كتسمعون الزنحكم تسفى قبر كأقرب كابتي شتوتاتنا علاماتاتنا انتايك مسل كاللو انتايك خون كاللو قرب أبهركم كخون يقنيلي بروح مشات ثانك يو سمع له سلام اسمع كله تسفى قبر مايكي تربيش تزيلا ثانك يو دكتور سارة عقباي يغني لنا كمون عطو سنغال كمون دكتور إبراهيم يغني لنا مملعتا قال انت لكم جن قدمنا بحطو نابجزا مسكارنا عدل كباكم كبرات أحوات سوري كبرات أحواتنا الدكتور إبراهيم عطو سنغال قدمنا بجزا حتو مسجارنا نعهم مملعتا قال لي ترفع علو تبلو تخنكم